معلش، أنا من ميكروفون واثق على كون في الشيء يا إخواني. جاهز لك كوكنا وسنيتنا جاهزين هليكم؟ كوكنا واحد واحدة بنا جاهز من اللي كنا استبدأ طوالي. تمام. سنيتنا هي؟ واصل. أوكي، نواصلتو. بسم الله الرحمن الرحيم. كفو أمسيكم يا جماعة، كفو أسمانكم. يوم طبعا على أمسيتنا ندوتنا مثل ጋሻ قليني بلو ጋሻ يكوني قدم الله لغرفته تام الساعة على وهتو هي سليمان حسين، محلل سياسي وقيادي ዲብ መድረኽ ቱ። العنوان ظاهر لك قدميكم ቱ፣ دولة يوم ናይ العنوان ናይላ أمسية ضرورة دولة المواطنة في إريتريا ለልብል ቱ። اللي العنوان قدمنا ላ ضرورة دولة القانون، دولة المواطنة في إريتريا. المهم، أستاذ سليمان، نوس كان طبعا كوالا مايك، ለعنوان ذاته مقصد ومن عند استبديك مباشرة ዲባ أمسية ለግንእቴ። تفضل أستاذ سليمان. أستاذ سليمان، واحد واحد هبني. طيب، تفضل أستاذ سليمان. ألو، السلام عليكم. السلام عليكم. وعليكم السلام، تسمع عليك. السلام عليكم ورحمة الله وبركاته. عم لايت سامعني؟ موجود على المايك أنا؟ أنت موجود على المايك، أمير. أنت موجود على المايك. أيوة. أيوة، داير أقول حاجة قبل ما يبدأ الضيف. طبعا نحن كنا مشينا في غرفة ثانية، كان عندهم موضوع وبرنامج، حسي حيقفلوا ويجونا بجاي. طبعا حيكون أكثرهم بيتكلموا التجرينا وكمان بالعربي. نذكر كمان الضيف يعني حيتقدم لنا باللغتين يعني عشان الناس تفهم، ثم بعدها عشان يدخلوا في الأسئلة، طرح أسئلتهم يعني. وأهلا وسهلا بك ضيفنا. أحلى مايك لك مايك. أيوة، تمام أمير. ጋሻ ኣምር ቱ እግል ተርጅም ቱ፣ ብትግሬት ነተሃገ ምነ ዲብ ትግርኛ ከማን እግል ተርጅም ቱ። أستاذ سليمان، تفضل. ለعنوان ናይ أمسية ضرورة دولة المواطنة في إريتريا. ضرورة دولة المواطنة في إريتريا، ወብትግርኛ እንደ ከተብነ ከማን እንሰርግ እንክረያት። تفضل أستاذ سليمان. مساء الخير. مثل الميكروفون، السلام عليكم. سمعوني لكم يا جماعة؟ أنت تسمع عليك أستاذ سليمان، تسمع عليك، ብሩም تسمع عليك. ሳብት ግሊ ደዩ ከፈ ወዲዩ ኣምሪ ለኮ ነትረሳኩ መስለኒ። أنت من كمبيوتر ትርአት ለከ ولا؟ أي، لابتوب، أيوة. ምን ላፕቶፕ طبعا ለናይከ ህዲ ምን ኤክስ ኤፍ ባይ عليك ለማይክ እንደ ጠበጥከ አሉ ወዲ أسأل له ኤክስ ለከ። أوكي، خلاص، أنا ኤክስ أنا بتكلم وقت وانت لا، لا، مشكلة ለባን ሓጫርታ። ስሌማን ሰላማት። እተ ተሓት ድማንከ መክሮፎን ትትሐረክ ትርአ ለከ፣ ወከማን ሱረት ናይ መክሮፎን ዲብ ጀፈርያ ቅፍል አሌት። ለቅፍል ለትመስል እግለ ሐት ክልኤ መረት መንጨቅጠ ጠዋል ሳብት እግል ትግባእ ቱ። ሰማዕኒ ለከ? أيوة، أيوة، أيوة. أيوة، أيوة، أيوة. بس رأي እተ ናይለ ጀፈርለ መክሮፎን ተሓት እበ ለትከትበ ዓክሱ። ረከብኩዋ። أوكي، يلا تفضل. ሰላም ሸባብ። هذا سمع لكم؟ ትሰማዕ ለከ ሰኒ أستاذ سليمان። تمام، تمام. ጽበጥ ለማይክ ዲብ፣ أيوة، እቴ። تمام، تمام. ሰኒ ማስያም። ምስል ወልተክ ብዙሕ تعويد ለቤኒ فسمع لكم قبل المجيء تسلوني. يا ريت والله. ሰኒ ማስያም ኩልኩም يا جماعة፣ ምስልና ለህሌኩም ወዲብ ፌስቡክ ሰምዑና ለህሌኩም። أولا እግለ ለፍርሰት ለህብኩምኒ ሐውዬ፣ እግል እትራከብ ወእግል ኢዴ ፍርሰት ለህብኩምኒ እዳረት ናይለ ቁርፈት እግል እሽክረኩም ሐዜ። እግለ ሙሻሪኪን ምስልና ለህሌኩም ከማን፣ እግል መሳኢል ወጠንየ አህምየት እንደ ሀብኩም፣ ሽቁልኩም እንዴ ሐደግኩም ምስልነ ተመስሉ ህሌኩም እግልኩም እግል እሽክረኩም ሐዜ። ሰነት ጀዲደት ተ ጠብዐን ወኩልና እንሰለ ህሌና ወዲብ ዐድ ለሀለ አዳም ናይና ወዲበ ልጁእ ለሀላ ኩሉ ሰነት ጀዲደት ሸነት በኪተት ዲበ እግል ነግልብ ለሐዜ። ወ2019 ህዬኒ ያኒ ሰነት ናይ ሰላም ናይ አመል እግል ትግበእ እግልነ እንዴ ቤልኩ እግል አሰብደ ሐዜ። ወበርዱ ሐቆ ክልኤ ዮም ዒድ ናይ ዒድ ሚላድ ዲብ ዐድና ወእግለ ሙእሚኒን ናይ ዳይረት መሲሕየት ናይ ዐድና ኩለኩም ህዬኒ ስምዖ ህለው ዒድ ሙባረክ እግል ኢበል ሐዜ። ዲበ መውዱዕ እግል ኢቴ፣ ላኪን ህግየ እንዴ ይስተብደ እግል ኢበሉ ለሐዜ። እሊ ዮም ለትሃገ ዲቡ መውዱዕ አው ለዮም ለእብሉ ለህግየ እግል ሐዋር እግል ነንብት እቡ እንዴ ቤልኩ እንዲኩም ምንኩም ዝያደ ሰበት አመርኮ ኢኮኒኒ፣ ምንኩም ዝያደ ብልዓክስ እግል ልትዐለም አነ አመል ብዬ እለ እግል ተአምሮ እግል ይሐዜ። ወክመ ሶቴ ሽወየ ልሰማዕ ይህለ ገብእ ግሩም ዝክመት ቤል ዮሚን ህየ፣ ሳምሑኒ ለሶት ናየ እኩይ ህለ ምን ገብእ። በስ ለመዋዒድ እግል ትቀየር ቱ አነ ላዝም መጽእ ቤልኩ እንዲኮን ሽወየ ዝክመት ህለ ዲቤ ወሶቼ ግሩም ይህላኒ። ኩልነ ክምሰል ነአምሩ ዐድና፣ ያኒ ኤሪትርያ ዲብ አዘማት ሲያሲየ ወእቅትሳድየ ወእጅትማዕየ ክምሰል ጸንሐት ክም ህሌትመ ኩልነ ነአምሩ። ወናይ እሊ አዘማት፣ አስባብ ናይ እሊ አዘማት ብዙሕ ክምሰልቱ ልትአመር፣ ላኪን ገሌ ያኒ አስባብ አሳስየት ለትመስለኒ እግል እዝከር፣ አወለን ለዲብ ዐድና ዲብ እሊ አክተር ምን 100 ሰነት ለሐልፈት ለዐለ الاستعمار المتعاقب ቱ ልብሉ ትግሬት ይምክን ይእምሩኒ፣ ላኪን ምን እስትዕማር ዲብ እስትዕማር እንዴ ሀተ ዐድና ለሐልፈቱ ወቅት ሑድ ኢኮኒኒ። እሊመ ናዩ ዶር ቡ። ወካልኣይ ህዬኒ እግለ እስትቅላል እግል ለምጽእ ሸዐብ ኤሪትርያ ደፍዐዩ ተመን ወለእስትሽሃድ ወለደማር እቅትሳዲ ወዲበ ሙጅተማዕ ለሐስለ መትፈናቃል ወዲስፕሌስመንት ልጁእ ዲብ ከደን ልግባእ አው ዲብ ጅወ ዐድመ ልግባእ አዳም ምን አካነቱ እንዴ ትፈናቀለ ሰኒ ረክባኒ። እሊመ ጅዙእ ምን ናይለ አዝመት ቱ። ሐቆ ህዬኒ ለተሐድያት ናይ ብናእ አልወጠን ብዛት ሐቆ እስትቅላል ዲብ ገበይ ናይ ሽፋእ ናይ እቅትሳድ ልግባእ፣ ሰቃፊ ልግባእ፣ ተጠውር እቅትሳድ ናይ ልግባእ፣ ሲያሲ ልግባእ እግል ኢትእቲ ለዐድ እግለ ለገብእ ንዛም ናይ ሕኩም አው ደውለት እግል ትትከል እግል ንትከል ሰበት ኢቀድር። እለን ሰለስ የምክን አስባብ ብዙሕ ብዕዳት ተህሌ፣ ላኪን እሊ ያኒ እግለ ለህሌነ ዲቡ አዝመት ከልፍየት ገብእ መስለነ አነ። ለሳልሳይ የምክን ዲብ ለዜ ዮም ምስል ንትሃጌ እቡ መውዱዕ ደውለት መዋጠነት አው ህዬኒ ሽክል ናይለ ደውለት ዲብ ዐድነ ለነሐዝየ ምስሉ ሰበት ዐላቀት ቡ ዲቡ እግል ንትሃጌ ዝያዳ ቱ። ብእክትሳር ለደውለት እሊ ያኒ ብእንግሊዝ የምክን ሲቪክ ሴኩላር ስቴት ልቡላ፣ አው ህዬኒ الدولة المدنية العلمانية ልቡላ። ላኪን አዳም ብዙሕ መዓኒ እግል ለሀባ ቀድር፣ ላኪን ዲብ አሳስ ለመዕና ናያ እበ ለአነ አፍህሙ፣ ደውለት ናይ መዋጥኒን ተ። ያኒ ለመዋጥኒን ሐቴ እግል ንትሃጌ እቡ ቱ ሽወየ ዲበ ተፋሲል ናዩ መበህለት ቱ፣ ላኪን ለተዕሪፍ ናየ ክኒ ቱ። ዲበ ደውለት ኖሰ እንዴ ኢለአቴ፣ ላኪን የምክን እግል ሚ ቱ ለመውዱዕ አዜ ሙሂም ጋብእ ሀላ እግል ንትሃጌ ዲቡ ሽወየ እግል ንትሃጌ ሐዜ። አወለን አዜ ዲብለ መርሐለት እለ ዮም ለህሌነ ዲበ ወቅት ለዐድነ ምን አይ ወቅት ለሐልፈ ዲብ መሻርፍ ናይ ሲያሲ ህሌት እንደ ገብአ፣ ህሌት ቅናዓት ለቦም ዎሮ ምኖም አና። ጠብዓን እሊ መውዱዕ እሊ የምክን ንትሃገ ዲቡ ወንትናቀሽ ዲቡ ወንትጃደል ዲቡ ሩም ቱ። ላኪን ቅናዓቼ ኤሪትርያ ዮም ሙቃረነተን ምነ እባ ለመራሕል ለሐልፈት ዝያደ ምን ተቅይር ገብእ ህሌት ለልብል ቅናዓት ብዬ አና። ላኪን ዲበ ንቃሽ ንምጸእ ዲቡ ቱ። እሊ ክእነ እግል ኢበል ወዴኒ ክልኤ ሰበብ ረኢሲ ቱ። ቀደም ለክልኤ ሰበብ ረኢሲ፣ ላኪን ለተቅይር እብሊ ክልኤ ሰበብ ረኢሲ መጽእ ሀለ ዲብ ኤሪትርያ በህለቼ ኢኮኒ፣ ለአኑ ኤሪትርያ ተቅይር ለትሐዝያ ዮም ኢኮኒ፣ ማሌ ቱ። ላኪን እሊ ክልኤ ሰበብ ለእብሉ ለህሌኮ፣ አው ዲበሉ ሐዜ ለህሌኮ፣ ያኒ ቱ፣ እግላ ፍረስ ናይለ ተቅይር ምሰል ወስካ እግል ኢበል እንዴ ሐዜኮ ቱ። ላኪን ለተቅይር ጠብዓን አስባብ ናይ እግል ሚ ለኤሪትርያ ተቅይር ለትሐዝያ አስባብ ኩለና ነአምራ። ዲብ ዐድና ደውለት ቃኑን ለትትሐከም ድስቱር ለባ እብ ረኢስ ለትሐዜና ምን ዮም እስትቅላል ለትሐዜና ቱ ለተቅይር እሊ ኢረከብናሁ ወእስክ አዜ ለአዳም ናድል እግሉ ሀለ። ላኪን አዜ ዲብለ ለህሌነ መርሐለት እለ ያኒ ዝያደ እግል ልቅረብ ለተቅይር ክልኤ ዐዋምል ጀዲደት አተት ህሌት ዲበ ሳሐት ናይነ። ለሐቴ እግል 20 ሰነት ፍንጌ ኢትዮጵየ ወፍንጌ ኤሪትርየ ለጸንሐ ሐቆለ ሐርብ ለመጽአ ሓለትለ ሐርብ ወላ ስልም ለልቡሉ ዎሮ ዓምል ቱ ከመዐወቅ እለ ተቅይር ዲብ ኤሪትርየ ጸንሐ። ሐቆም ኢትዮጵየ ወኤሪትርየ እትፋቅየት ሰላም ወደያ፣ እለ ሓለት እለ እንተሄት፣ ወለ መኻውፍ ናይ ሐርብ የኒ ኒሃእየን ጌሰት ምን እምብልመ፣ ያኒ ክመ ለዐለት ኢኮኒ ዮም፣ ብታሊ ከዓምል ዐዋምል ዐወቃት እግለ ተቅይር ይህሌትኒ እግል ኢበል እደፍር። ለካልኣይ ሰበብ የኒ ዲብ ለሐልፈ 10 ሰነት ዲብ ኤሪትርየ ለዐለ ዕቁባት ቱ። እለ ዕቁባት የኒ እየን ካን ለረአይነ ዲቡ፣ ለለአይዱ ወለለዓርዱ፣ ኩሉ ለተፈቅ ዲቡ ለቀድር፣ ዐለ ለአቀል ከዋሕደ ምን አልሙዐወቃት እግለ ተቅይር ሲያሲ ዲብ ኤሪትርየ ክምሰል ዐለ ከዓምል እግል ንንከር ኢንቀድርኒ። ወክልኢቶም ህይኒ እሎም ክልኤ ሰበብ ብረአዬ መዓቼ ለዕቁባት ወለ ሐርብ ኖሱ ክልኢቶም ወጅሄን ለዑምለ ዋሕዳቶም ለትብል ቀናዓት ብዬ አነ። እሊ መውዱዕ እሊ ዝያድ እግል ንትሃጌ ዲቡ ተሐዘ ምን ገብእ፣ ሙምክን ሐርቴኒ ሐቆለ ሙቀድመት አው ዲበ ወቅትና አስእለት ክነአቅብል ዲቡ እንቀድር። ላኪን እሊ በስ ለኸልፍየት እግል ንግባእ እግልናቱ ለአነ ዘክሩ ህሌኮ። ሐቆሁ ዲብ መውዱዕ አሳሲ ኩሉ አዳም ክምሰሉ፣ ጠብዓን ለዛ ዲበና ለህሌና ነብር ዲበ ለህሌና ዓለም፣ አው ምን፣ ያኒ፣ ቀዲም ታሪክ፣ ወክሱሰን ምነ ሐዳረት ናይ ዮናንይን፣ ያኒ፣ እለ ድንያ ለብዙሕ ዓይነት ናይ ደውለት ራእየት ተ። ዎሮ መሰላን ምኖም፣ ቀደም 300 ዓመት፣ 100 ሰነት ቀደም ሰይድ አልመሲሕ ለዐለ ፌለሱፍ ዮናኒ አርስቶትል፣ አልሐያት ታዕሪፍ ዶል ለህይብ ሀደፍ ወመዕና ናይ ሐያት ሰዓደት ልብል፣ ናይ ሰዓደት ናይ እንሳን ቱ። ወእንሳን ህየኒ ዲብ ሙጅተመዓት ዲብ ንዛም ሰበት ለዐይሽ፣ ለደውለት ህየኒ እግል እሊ ዝሩፍ ሰበት ትወፍር እግሉ ለእናስ፣ ለአዳም አው ብኒ አደም ሰላም እግል ሊዒሽ ወሰዓደቱ እግል ለሐቅቅ ወእግል ልትቀደም ለትሐዝዩ ደውለት፣ ዓይነት ደውለት ተ ለልብል ጀደል ቀዲም ቀደም ታሪክ ቱ። ሰማዕ ሀሌኮ ጀማዓ? በኘት ሀገ እግል ይሀሌ። ትሰማዕ ሀሌከ ስሌማን፣ ዋስል። ኦኬ፣ ኦኬ፣ ኦኬ። ለአኑ ነስ ሶቼ ደምኒ ሌኮን እቡቱ፣ ዲበ መውዱዕና እግል መዋጠነት አሳስ ለወደ ደውለት አው ህዬ ደውለት አልመዋጠና ዶል እምብል፣ መብሀለት ትግኒ በልበለት ሐዜናቱ። እብ بطريقة سهلة وبسيطة እግል ንሽርሑ ገበም ገብእ፣ ذات ለመዋጥን ህዬ ሚ ቱ እግል ኒበል እንቀድር። መዋጥን ፈርድ ቱ፣ ዲብ ሐቴ ደውለት ስያደት ለባ፣ ጅዙእ ናይለ ደውለት አው መዋጥን አው ህዬኒ ዑዱ ናይለ ናይ ስያደት ለበ ደውለት ክምሰልቱ እብ ቃኑን ለልትአመር እግሉ ቱ። ቃኑንየን ፍላን መዋጥን ቱ ልትበሀል፣ እለ ቃኑን ቱ ለልሐድድ ያኒ። ወዲበ ደውለት ስያደት ናይ ኖሰ ለበ ደውለት ለህለው አፍራድ ህዬኒ፣ ጅዋሆም ዲበ ተፋሲል ናይ አቴ ክል ዎሮ ካይን ናዩ አስል ቡ። መሰለን ደያናት ሙክተሊፈት ህሌ፣ አው ህዬኒ ኡሱል ዕርቅየ ሙክተሊፈት ህሌ፣ ሰቃፋት ሙክተሊፈት ህሌ፣ ዲብ መናጥቅ ሙክተሊፈ ለዓይሾ፣ ሉቃት ሙክተሊፈ ለህለ እግሎም፣ እሎም ኩሎም ሙስተወያት ናይ ሀውየት ቶም። ወለመዋጠነት ህዬኒ ሀውየ ጃምዐ ናይ ኩሎም ተ፣ አው ብመዕነ አኸር ሀውየ ሲያስየ ተ እግል ልትበሀል ቀድር። እለ ለእብል እቡ ሰበብ አሳሲ የምክን ዲብለ ፈትረት ለሐልፈት ብዙሕ ጀደል ሀለ፣ መዋጠነት በናተ ወሀውየት በናተ ለልብል ንቃሽ ዲበ ሶሻል ሚድያ ብዙሕ ልትበሀል፣ ላኪን ለመዋጠነት ምነ መዕነ ናየ እግል ልቅረወ አው ለልሓውሎ አዳም ህለው ምን ገብእ፣ ለኸጠእ ለወዱ ለህለው ሚ ቱ፣ እነ መዋጠነትመ ሸክል ናይ ሀውየት ቱ፣ ሀውየት ጃምዐት ቱ፣ ወገሌ ብዕድ ሀውያት ህዬኒ ምስሉ ልትናቀድኒ፣ አው ህዬኒ ናዩ በዲል ኢገብእኒ፣ ላኪን ኩሉ አድሕድ፣ ያኒ ሙከምሊን ለበዕድ ክመ ልብሎ ብዐረቢ፣ እንደ ገብአ ለገይስ ቱ፣ ሎሀ ሀውየ ሲያስየ ተ፣ ሎሀ ሀውየ ዕርቅየ ተ፣ ሎሀ ሀውየ ሰቃፍየ ተ፣ ሀውየ መናጥቅየ ተ፣ እንዲኮን ኩሉ ሀውያት ቱ፣ ወለ መዋጠነት ህዬኒ ለሀውያት ለዐባይ ለእግል ኩሎም ሙክተለፍ እንቲማኣቶም አዳም መዋጥኒን ናይ ሐቲ ደውለት ለትወድዮም ሸክል ናይ ሀውየት ቱ ህቱመ። እግለ መዋጠነት አሳስ ለትወዴ ደውለት ዶል እንብል፣ እግል ዲን ልግበእ፣ እግል ዕርቅ ልግበእ፣ እግል መንጠቀት ልግበእ፣ አው ህዬኒ እግል ጅንስ ልግበእ፣ አው ህዬኒ ብዕድ ዓይነት ናይ ተነውዕ ናይ ሰቃፈት ልግበእ፣ ናይ ሉቀት ልግበእ፣ እግል ኦሮ ምኖም እንደ ነስአት አሳስ ለትወዴ ኢኮን በህለት ቱ። ለአኑ ክምሰል ወዴት ምን ገብእ እግለ ሀውያት ብዕደት ህዬኒ ኢቅሳእ እግል ቲዴ እግሎም ቶም፣ ወለ ህዬኒ ሰላም ወአማን ኢትከልቅኒ ወለ ደውለት ህዬኒ ኢትጠወርኒ፣ ያኒ እስትቅላል ኢትረክብኒ። ያኒ እግል መዋጠነት አሳስ ለወዴት ንዛም ናይ ደውለት እግል ሚ ለትሐዜና እግልና፣ ለአኑ ናይ ሉቀት አው ህዬኒ ናይላ ዕርቅ አው ናይ ዲን አው ናይ መንጠቀት ኸልፍየት ናይና بغض النظر عن ኩሉ፣ እግለ መዋጥኒን ናይለ ደውለት ኩሎም እብ ሐቲ ዕን ለትርእዮም፣ ኩሎም ህዬኒ እብ ሐቲ ዕን ለልርእዋ፣ ወኩሎም መዋጥኒን ህዬኒ ናይናተ እንደ ቤለው ለዳፍዖ እግላ፣ የሕሙሃ፣ እለ ዓይነት ለደውለት ተ ደውለት መዋጠነት ለትትበሀል፣ ለአኑ እግል ኩሎም እብ ሐቲ ዕንታት ትርአ በስ እንዴ ኢገብእ፣ ኩሎምመ እብ ሐቲ ዕንታት ለርእዋ። ያኒ ሎሂ ክኒ ልብላኒ፣ ሎሂ ኤክስ ልብላኒ፣ ሎሂ ዋይ ልብላኒ፣ ለመዋጥኒን ኩሎም ዲበ ሲያሰት እግል ለክተልፎ ቀድሮ፣ ዲበ ሸክል ናይ እዳረት መን ዲቡ ለክተልፎ ቀድሮ። ዲበ ኖሱ ዲበ ደውለት ላኪን ኢለክተልፎኒ፣ ለአኑ ኩሎም ክምሰል ናዮም ልርአዋ፣ ሐቆሁ ጠቢዒ ገብእ። ዐደ ትናፈሰት፣ ሕኩም እግል ትጽበጥ፣ አሕዛባት ወዴ፣ ሙነዘማት ወዴ፣ ገለ ትወዴ ያኒ። አዜ ዲብ ምን ንትሃጌ ህሌነ በህለቼ ቱ እሊ፣ ዲበ መሽሩዕየት ናይለ ደውለት። እዚ ዲብ ሕኩመት ልትሃጌ ኢኮን አነ፣ ዲብ ደውለት ልትሃጌ ኢኮን። ስቴት ሌጂትመሲ ብልቡ እንግሊዚ፣ መዕናህ ለደውለት ኖሱ ለሸክል በኩሎም ለመዋጥኒን መቅቡለት ተ በህለት ቱ። ለአኑ መቅቡለት ኢትግበአት ምን ገብእ እግለ መዋጥኒን ኩሎም እብ ሰላም ለመዋጥኒን እግል ልትናፈሶ ዲባ ኢቀድሮኒ። አነ እግል ሕከም ሐሲ፣ ናየ ረአይ ለሐይስ፣ ናይለ በርናመጅ ለሐይስ እንደ ቤለ እግል ልትናፈስ ዲባ፣ እግለ ደውለት እግል ልቅበለ ቡ ለመዋጥን ኖሱ ናየ ተ እንደ ቤለ። ፈእሊ እሕሳስ እሊ ሙሂም ቱ እግለ እስትቅራር ወለ ሰላም ናይ ዳክል ናይለ ደውለት። ወለ ክእነ ደውለት ህዬኒ ዲብ መዋጠነት በስ አሳስ ዶል ወዴ ቱ ክእነ እግል ትግባእ ለትቀድር በህለቼ ቱ። ፈእሊ ለስቴት ሌጂትመሲ ሙሂም ቱ፣ ያኒ ዲባ መሽሩዕየት ናይለ ሕኩመት እንዴ ንትሃጌ ለስቴት ሌጂትመሲ ኖሱ ናይለ ደውለት መሽሩዕየት አው ሙሂም ቱ፣ ህቱ ቱ እግለ እስትቅራር ለለአመጽእ፣ ወህቱ ቱ ከማን አዳም ዮም ምን ኢነጅሕ፣ ዎሮ ሕዝብ ዮም ምን ኢነጅሕ፣ ለዐድ ኢፈራትካኒ፣ እት እንትኻባት ለትመጽእ ለህለ ዲቡ እንደ ጸበራ፣ ሕኩም እግል ልጽበጥ ሽቅሉ ወዴ፣ ወዋጅቡ ወዴ፣ ወዝያደ ሸቄ፣ ወለአኑ ለደውለት ክምሰል ደውለቱ፣ ያኒ፣ ዐላመት ሰሚ ወዴ ዲባኒ። ብታሊ፣ ክመ ቤልናሁ፣ እለ ደውለት እለ፣ ዲባ ሀውየ ጃምዐ አው ሀውየ ሙሽተረከ አው አልሙዋጠነ ዲቡ ተ ለትትአሰስ፣ ዶል እምብል እለ ዓይነት ደውለት ምን ትግበእ ብዲባ። አኑ ዲባ ተፋሲል ናያ ክመ ቤልናሁ ብዙሕ ብዕድ ተፋሲል ናይ ሀውየት ህላ፣ ዲን ህላ፣ ሰቃፈት ህሌት፣ ሉቀት ህሌት፣ መናጥቅ ህላ፣ እስሉብ ሐያት ህላ። እለ ክለ ደውለት እብ ኩሉ መቅቡለት ትትበሀል ኢትቀድር። ምን እሊ ተፋሲል እሊ ተንአቤ ነፍሰሃ፣ ብመዕነ እኑ ዲብ መሳፈት ሐተ ምን ኩሎም ዶል ገብእ ቱ። ያኒ ብሸክል አውዳሕ፣ ሲያሲየት ህላ፣ ሴኩላር አው ሲቪክ ስቴት። ሲቪክ መደንየ ተባ ዲብ ዐረቢ፣ አምር ዲብ እሊ ይምክን ሽወየ ጀደል እግል ለሀለ ቀድር፣ መደንየ ወይኒ ለልብል ሀላ፣ ላኪን እበ አነ ፍሙ ለመደንየ ምን መደንየ ማጸተ፣ ሲቲዝንሺፕ ማጸተ፣ ምን መዋጠነት ማጸተ። መዓን ትግበእ ሰበት ባ፣ ሕኩም ናይ ዐስከሪ ኢትቀበልኒ፣ ላኪን ዲቡ በስ ኢትትሐሰርኒ። ለመዕነ ናዩ ምነ ሲቪክ አው ሲቲዝንሺፕ፣ የምክን እበ እንግሊዝ ዝያደ ልትፈሀም እንደ ቤልኮ ትብሎ መስሎ ሌኮ። ገለ ሙፍረዳት ባዕድ መራት ምህመት ተ፣ አዳም ዲብ ሐተ ዲብ ወረቀት ክትሀሌ። ፈእለ ዓይነት ደውለት እለ ሲቪክ ሴኩላር፣ ሴኩላር የኒ ብመዕነ እኑ ምን ለሙአሰሳት ናይለ ዲን፣ ምነ ሙአሰሳት ናይለ ሕኩም ተንፈስል። ያኒ መዕናሃ ለደውለት ዲበ ሽኡን ናይ ዲን ተአቴኒ፣ ወለሙአሰሳት ናይ ዲን ህዬኒ ዲበ ሙአሰሳት ሃግል ኢኮን፣ ዲበ ዲን ኢኮኒኒ። ለሙአሰሳት ናይለ ዲን ህዬኒ ዲበ እዳረት ናይለ ደውለት ዲሃይ ተአቴኒ። እሊ እግል መነፍዕ ዶል እምብል፣ እግለ ደውለት ነፈዓ ወእግለ ሙአሰሳት ዲንየ ክመ ነፈዓ። ለአኑ አወለን ለደውለት እበ እብ ቃኑንየን መምኑዕ ምነ ገብአ ምን ገብእ ዲበ ሙአሰሳት ዲንየ ግቲተ፣ ለዲን ህተ ክም ሐዜቱ ሲያሰት ተአቴ ዲቡ፣ ህተ ክም ሐዜቱ ሰበት ወድዩ፣ እግለ ሙአሰሳት ዲንየ ከማን ለመስደር ናያ እንዴ ትዘበጥ። ወለሙአሰሳት ዲንየ ህኒ፣ ያኒ፣ መቅቡለት ኢትገብእኒ እበ ሙዋጥኒን ለዲበ ለሀለው። ፈብታሊ ምስዳቅየታ ህታመ ነቅስ። ወእግለ ዲን ሰኒ ኢኮኒ፣ እግለ ደውለትመ ሰኒ ኢኮኒ፣ ለአኑ ዲብ ለዕበ ሲያስየ እግል ልእቴ ቱ በህለት ቱ። ክምሰልሁመ እግለ ብዕዳት ለሀውያት ከማን፣ ያኒ፣ ብነፍስ አልምቅዳር ለደውለት ዲብ መሳፈ፣ ያኒ፣ ዋሕደ ምን ኩሉ ለተፋሲል ናይለ ሙጅተማዕ ዶል ገብእ፣ ኩሉመ ለደውለት፣ ኩሎም ለሙዋጥኒን መቅቡለት ገብእ። እዚ ለአምስለት ዲብለ ዓለም ዋድሕ ቱ። ዲብ እግለ ተፋሲል ናይለ ሙጅተማዕ ዲበ ሲያሰት ለአተያ ድወል ህለያ፣ ወዲብ መዋጠነት ለአዕተመደ ድወል ህዬኒ ህለያ። ክል ዓይነት ድወል የምክን ዲበ መናጥቅነ የምክን ንሕነ ብዙሕ ንርእዩ፣ እመ ናይ ቀውምያት ልግባእ አው ናይ ዲን ልግባእ አው ምስል ሲያሰት ልትለክበጥ ለመጽኡ መሻክል ዲበ መንጠቀትና ምኒነ ዝያደ ለአምሩ አዳም ለሀለ ይመስለኒኒ። ብልሙቃረን ድወል ሰላም ናይ ዳክለ ለባ ወዕልምየን ወሰቃፍየን ወቴክኖሎጅየን ለትጠወረት ወእስትቅራር ለባ ድወል ህዬኒ ለሙዋጠነት አሳስ ናይ ሕቁቅ ወዋጅባት ክምሰልቱ ዲበ ድስቱር ናያ ለአቴት ድወል ተ። እለ ድወል ለትጠወረት በስ እንዴ ኢገብእ፣ እግለ እስትቅራር ለሐግለት ድወል፣ ምነ ለሀርቦ ላጅኢን ከማን አማን ለተህይብ ለህሌት ድወል ህታ ክምሰልታ፣ የምክን ሕና ኤረትርይን ትልት ስኳን ናይና ዲብ ካርጅ ላጅኢን ለዓይሽ ህላ ለሐቂቀት እለ ግሩም ለአምረ መስለኒ። ክእነ ደውለት እለ እግል ለሀለ እግልና ሚ ተ ለሽሩጥ ልትወፈር እባ? ሐቴ እለ ደውለት እለ لازم تخضع للإرادة الشعبية، تحكم بالدستور وتؤمن بالحريات، بالتعدد، يعني بمعنى آخر ስያደት ናይ ለሸዐብ ስያደቱ ለማርስ ዲበ ድወል ደውለት ልትግበእ ዲባቱ ብእክትሳር ያኒ። ሽወየ ዲብ ተፋሲል አቴና ምን ገብእ፣ እለ ደውለት በስ እግለ ሸዐብ ናያ እስትቅራር ወአማን ዳክሊ እንደ ወፈረት፣ ለሸዐብ ኩሉ ምስል ወለደውለት ኩለ ምስል እግል ትትጠወር ወእግል ትትቀደም ለትቀድር ዲቡ ገበይ ዲቡ ትርያ፣ እሊ ሽሊቱ። ምን ፍቁር ፍግር ተዕሊም ልትጠወር፣ ለአኑ ለአዳም በደል ሀውያት ዲብ ሕደት ትሳራዕ ምስለ ዐዱ ሙሽተረክ ልግበእ፣ ዐዱ ሙሽተረክ ሰበት፣ ለደውለት እግል ትጠወር ሲያሲየን ወሰቃፊየን ዕልሚየን እግል ትጠወር ቀድር። ሰበት እግል ተርጅምቱ፣ እግል አክተስርቱ ሸወየ። ለካልኣይ ህዬኒ፣ ለደውለት እብ ስያደት ናይ ሸዐብ ቤልና ለኑቅጠት ለአውልየት። ለካልኣይ ህዬኒ፣ እለ ደውለት ህዬኒ ብኢራዳ ሑረ ናይለ ሸዐብ ትቁም በ ወስያደት አልቃኑን ሲመ አልአሳሲየ ልትግበእ ዲቡ። ወለመዋጥኒን ህዬኒ አማም አልቃኑን ሰዋስየ እግል ልግብኡ ዲቦም። بغض النظر عن خلفياتهم። እሊ ክምስል ዶል ሀለ እግልነ ሚ ቱ ለፈዋይድ ናዩ፣ እለ ክእነ ደውለት እለ ስበት እብ ኩሉ መቅቡለት ተ፣ ቃኑን እግል ትጠብቅ እምካንያት በ፣ ሕቁቅ ልእንሳንመ እግል ልትሐፈዝ ቀድር፣ ወፈስል ካምል ናይለ ሱሉጣት ናያ፣ ያኒ ፈስል ካምል ናይለ ሱሉጣት ናያ፣ ኩልና ነአምሩ ላኪን በህለት ህዬቱ፣ ያኒ الهيئات التنفيذية والتشريعية والقضائية منفصلة من بعضها ዶል ገብእ፣ ለመዋጥን እብ አማን ልሽዕር፣ ለአኑ ለሕኩመት ዘልመቱ ምን ገብእመ ዲብ መሕከመት ገይስ፣ አው እግል ቀይር ለሐዘ ምን ገብእ ዲብ እንትኻባት እንደ ጌሰ መጅልስ ጀዲድ ወዴ። ፈብታሊ ለደውለት ናዩ ክምሰልታ፣ ያኒ ሐተ ምን ለክምስላ ህቱ እብ አማን፣ እብ ሰቀት ልሽዕር ለመዋጥን፣ ፈእሊ ሺ አሳሲ ቱ እለ ደውለት እለ እግል ተሀለ ማለት ነው። ወለሳልሳይ ሙህም ቱ ሲያሰት። ሲያሰት ጠብዓን ለሽኡን ናይለ ደውለት፣ ለኢዳረት ሽኡን ደውለ ለተስተክድሙ ወሲለት ቱ። እሊ መረ ሙህም ቱ፣ ምስላ ጀውሀር ናይለ ደውለት ለልትናቀድ ሲያሰት ወዴከ ምን ገብእ፣ ደውለት ትትዐረድ ለኸጠር። ብመዕነ፣ ያኒ፣ መሰለን፣ ጠብዓን እለ ደውለት እለ ተሕፈዝ ሐቅ المواطن في أنه يعبر عن رأيه، يكون جمعيات سياسية، أحزاب سياسية، يتنافس حول السلطة وإلى آخره وإلى آخره። እለ ምን ስማት ናይ ዲሞቅራጥየት ተ። ኦሮ ሕዝብ ህዬኒ፣ ሕዝብ ዶል ቀውም፣ እብ በርናመጁ እንደ ቀደመ ሱልጠት እግል ልጽበጥ ህቱ ለሀደፍ ናዩ። ለመሽክለት ለትመጽእ እለ ሱልጠት፣ ወሱልጠት ህዬኒ፣ ያኒ ሓጀ ሙሽተረከ እግል ኩሎም ለመዋጥኒን ተ። ለመሽክለት ለትመጽእ እለ ሕዝብ እሊ ለመን ይኩን መሕሱብ ዐላ ጅሀ ዱነ ገይሪሃ፣ ሱልጠት እግል ልጽበጥ ዶል መጽእ፣ መቅቡል እግል ልግበእ ኢቀድርኒ፣ እግል ኩሎም እግል ልመስል ኢቀድርኒ። ፈሚ ተ ለሙዕድለት እለ ሚ ተ? ያኒ መሰለን፣ እግል መንጠቀት ሙዐየና ቱ ለወክል አው ዲን ሙዐየን ቱ ለወክል ቤለ ሕዝብ፣ እግለ ሺ ጀማዒ ናይለ ደውለት ናይለ መዋጥኒን ኩሎም ለገብአ ሱልጠት እግል ልጽበጥ ሙሽክለት ለትመጽእ ሚ ተ? እማ ለነቲጀት ዐደም እስትቅራር ዳክሊ፣ ሐርብ አህልየ ቱ፣ አው ህዬኒ ደውለ መሕሱበ ዐላ ጠረፍ ዱነ ገይሪ፣ ወብታሊ ደውለ ማ ተሕተርም ሕቁቅ አልመዋጥኒን አው ማ ትሳዊ በይነ አልመዋጥኒን ብደሩረ፣ ያኒ መህማ ካን ለተሕሲል አልሓስል ለመጽእ። ፈኢዘን identity politics versus፣ ያኒ፣ citizenship politics ልብሉ ብእንግሊዚ። መዕናሃ፣ ለሲያሰት በደል አሳስ ናያ ሀውየት ገብእ፣ ያኒ هوية دينية، ثقافية، لغوية، مناطقية، إلى آخره، إلى آخره، لازم ያኒ መዋጠነት ገብእ ለአሳስ ናያ፣ ወብታሊ ለአሕዛብ ዲብ ቱ ዶል ተክተልፍ ብደሩረ ዲብ ረአይ ተክተልፍ ቱ። ወረአይ ምን ረአይ ለሐይስ እንዴ ቤለት ያኒ ዲብ ሙናፈሰት እግል ኢቴ ቱ። ላኪን ዲብ ሀውየት ምን ለተአሰስ ለቅወ ሲያሲየ መዕናሃ፣ ሐተ እግል ሱልጠ ትጽበጣ ሙናፈሰት ዲቡ ምን ተአቴ ያኒ ሐተ ሀውየት ምስለ ካልኣት ሀውየት አነ ምንከ ሐይስ እንዴ ቤለት ሙናፈሰት እግል ትእቴ ትመስል። እሊ ሄኒ ሸክል ለብጽሐና እንቀድር፣ ኩለነ እግል ነትቀይር እንቀድር። ብታሊ ፈለስ ናይ ፍክር ለመጽእ እሊ። ያኒ አው ሄኒ ነቲጀት ናይ ፈለስ ናይ ፍክር እንዲኮን ለእግል ልግበእ ለብሸክል ጠቢዒ ለአሕዛብ መፍሩድ ተተናፈስ ወሮ ሕዝብ ልብል አነ ናየ በርናመጅ ሲያሲ ናየ ሩእየት ምን ኩሉ ተሐይስ እንደ ቤላ ሐምለት እንደ ወዳ ሸዐብ እንደ አቅነዓ ሱልጠት እግል ልጽበጥ ቀድር ወሸዐብ ሰምዐዩ አቅተንዐ ቡ ምን ገብእ ሄኒ ለሶቱ ለህይቡ። ላኪን ዲብ ሀውየት ገብአት ምን ገብእ፣ ከፎ እግል ልግበእ ቱ ለሙናፈሰት፣ ኩለነ እግል ንትከለቅ እንቀድር። فبالتالي لابد السياسة تعتمد على المواطنة والاختلاف يكون في الرأي وليس غيره، ለደውለት እስትቅራር እግል ለሀብላ ምን ገብእ። Ethnic identity, religious identity አው ያኒ regional identity እንደ ጸጠረ ለትሐረክ ሕዝብ ላኪን መቅቡል ምነ ብዕዳም እግል ልግባእ ይቀድርኒ። መህማ ካን ቅስድ ናዩ ለብዕዳም ላኪን እግል ልሸከኮ እግል ልትወጀሶ ምኑ ጠቢዒ ቱ። ወእሊ ያኒ እስትቅራር ኢመጽእኒ። ሕነ ያኒ ዲበ መንጠቀትነ ለንርእዩ ህሌነ፣ ለሲያሰት ናይ ሀውየት አው አይደንቲቲ ፖለቲክስ ዲበ መንጠቀትና ያና መኸለቅ ህላ ንርእዩ ህሌነ። መሰለን ወድዕ ናይ ጀኑብ ሱዳን፣ ኑዌር ወሽሉክ ወዴንጋ አው ሄኒ ዲብ ሱዳን ዐባይ ኖሰ፣ አልኸልጥያ ሰድዲን አው ዲብ ኢትዮጵያ ለህላ ኤትኒክ ፖለቲክስ አው ዲብ የመን ለህላ ያኒ ሺዓ ሱና አው ዲብ ሱርያ አው ዲብ ዕራቅ ለህላ አው ኩሉ ንርእዩ ሰበት ህሌና፣ እሊ ኩሉ መሻክል ነቲጀ ናይ እግል ዲብ መዋጠነት ተዕተምድ ሲያሰት ሰበት ኢወዱኒ፣ ለአኑ፣ ወምነ ተጅሩበት ናይ ብዘት ለድወል ዲብ መርሐለት ተጠውር ለህሌት ድወል ክምሰሌና ድወል ናሽአ ልቡላ፣ ያኒ እሊ መሻክል እሊ ሀላ፣ ወሕና ኤረትርዪን ያኒ ወልአን ሙቅብሊን፣ ያኒ ተቅይር ሲያሲ እንሻአላህ፣ ምነ ተጃርብ ናይላ ግዋሬና እንደ ተዐለምና እግል ዐድነ ለገብእ ዓይነት ሲያሰት እግል ንርኤ ዋጅብ ቡ ዲብነ መስለኒ። ወምነ ተጃርብ እንደ ተዐለምና ህየኒ እግልነ ለትገብእ ደውለት እስትቅራር ለተመጽእ እግልና፣ እግል ዐድና ህየኒ ዲብ ገበይ ናይ እስትቅራር ወተቀዱም እቅትሳዲ ወሰቃፊ ወዕልሚ ዲቡ እግል ክራይ ለቀድር ዓይነት ደውለት እግል ኒዴ ዋጅብ ዲብናቱ። ለአኑ እለ አምስለት እለ ብዝሕት ተ፣ ሶማል ህላ፣ ኢትዮጵያ ህሌት፣ የመን ህላ፣ ሊብያ ህላ፣ እሉ ኩሉ ንርኢ ህሌና፣ ዕራቅ ህላ። ፈአዕተቅድ ንሕነ ፍርሰት ብና፣ ወእግል እሊቱ ከማን ለዲብለ መርሐለት እለ ምህም ገብእ። في الخلاصة، سياسة المواطنة ዶል ልብል ላኪን፣ እግለ ተነውዕ ሰቃፊ ዲበ ተፋሲል ናይለ ሙጅተማዕ ጅወ ለሀላ እግሉ ለለስተውዕብ ሲያሰት እግል ልግበእ ብዲቡ። ለአኑ ብሕጀት ሲያሰት አልመዋጠነ እግለ ተነውዕ አሰቃፊ ወዲኒ እግሉ ያኒ ቀምዕ ዶል ማርስ ሲያሰት ያኒ፣ እለ እስትቅራር ኢተመጽእኒ። ለአኑ ህሌት አምስለት ከማን እብ ስሜት ናይ መዋጠነት እግለ ተዓዱድ ሰቃፊ ወልዕርቂ ወዲኒ ወዲኒ ሙጅተማዕ ሊሕተርም፣ ሀይመነት ናይ፣ ያኒ ሙቀለፈ ናይ ሰቃፈት ዲብ ሰቃፋት ለትወዴ ደውለት ያኒ ዓጅለን አም አጅለን ህታመ ምሽክለት ተ። ፈብታሊ ለምዕድለት ሚ ተ፣ እብ ኦሮ እንክር ለመዋጠነት ተዕተምድ፣ እብ ብዕድ እንክር ያኒ ለተዓዱድ እግል ተሕተርም ዲቡ እቡ ወሲር ትርከብ ዲበ። ማዕነ ሚ ቱ? ምሽክለት ኢኮኖሚ ዲብ ሐቴ ደውለት ሕነ መዝሉሚን ለልብሎ ጅዙእ ናይ ሙጅተማዕ ዐለው ምን ገብእ፣ ሙነዘማት ሙጅተማዕ ወደል እንደ መደው ለናይ መንጠቀቶም አው ለናይ ጀማዐቶም ያኒ መሻክል ለጠርሖ እቡ ወሲለት እግል ለሀሌ እግሎም እሊ ምሽክለት ኢኮኒ። ለምሽክለት ለትመጽእ ሱልጠት እበ እግል ልጽበጥ ዶል ለሐዜ ቱ። ያኒ ላኪን ማ በይነ አልሙዋጥን ወበይነ አደውለ ዳኢመን ሀላ ሙጅተማዕ መደኒ ለእንብሉ እሊ ያኒ ይከምል አልፈራግ። ለማዕነ እኑ ያኒ ለደውለት ሊ በጽሐቱ አው ለሲያሲይን ሊ በጽሐዉ እሽካልያት ያኒ ሙሳዋ ልግባእ፣ ያኒ ተውዚዕ አሰርወ ልግባእ፣ እህትማም ልግባእ፣ ተንምየት ልግባእ፣ እሊ ኩሉ يحتاج حد من يعبر عنه። فبالتالي ክእኒ መዝሉምያት ህሌት ምን ገብእ ዲበ ሙጅተማዕ ዲብ ደውለ ዲሞቅራጥየ ጠቢዒቱ፣ ያኒ ዲብ ሙናፈሰት ናይ ሲያሰት ናይ ሱልጣት ህሌት እንዴ ኢኮን፣ ሙነዘማት ዐለ አሳስ እሎም እለ ሀውያት እሊ ሙጅተማዕ መደኒ تشمل الفراغ እሊ ሙሽክለት ኢኮኒኒ። ወንሕና ህየኒ እሊመ ኦሮ ደርስ ቱ እግልና ወእለ እንዴ ቤልኮ ሰበት ሰማዕኩኒ፣ ሽክረን ለኩም። ወለብዕድ ዲበ ክዱሃት እንከምሉ። ሰላም ዐለይኩም። ወዐለይኩም ሰላም ኡስታዝ ስሌማን። ጠብዓን እብ ትግርኛ ኢትትረሰዐኒ፣ ጋን ሐድ ከለት ትግርኛ እግል ትተርጅም ቱ። ወእግል አክተስርመ ኢቲበኒ ክመ ለህሌት፣ ማሻአላህ ብዙሓም ህለው ሰኒ ተፋሲል ሀቦ። አትፈደል አዜመ እግልካ ቱ እብ ትግርኛ አስተብደ እንሻአላህ ለግንፈአካ ህዬ እግል ተሕየ እግልካ ትንሰኒ እንሻአላህ። ረብና የሽፊክ ሰላም። ኦኬ፣ ኦኬ፣ ሽክረን። ሰላማት ከመይ ተምስዩ? ስማዕ እንተልየ ንገሩኒ። መጀመርያ ይቕሬታ፣ ድምፀይ ኮስ ዓሊዛትኒ ስለ ዘላ ድምፀይ በቲ ዝግባእ ከይስማዕ ይኽእል እዩ። ስለዚ ኣቐዲመ ይቕሬታ ክሓትት ይደሊ። ስማዕ ኣለኹ ዶ? ትሰማዕ ኣለካ ኡስታዝ ስሌማን። ኦኬ፣ ኦኬ። ክሕጽር እዩ መደበይ ነይሩ፣ ግን ኣይ ናይ ቅድም ኣርያ ሕጽርያ ግዲ ኮይነ ትሕጽር ደባል ኣለኹ እሞ፣ ብዝተኻእለ መጠን እቲ ብትግረ እውን ገዲፈዮ ዝነበርኩ ግዜ ከይብልዕ ኢለ ጥቕስ ጥቕስ ከብሎ ክፍትን እየ። ኦኬ፣ መጀመርያ እንደገና ከመይ ተምስዩ፣ ምስ ሓተይን ኣሕዋተይን ኤርትራውያን ተራኺበ ሓሳበይ ክገልጽ፣ ዝተፈላለዩ ሓሳባት እውን ክሰምዕ ዕድል ስለ ዝሃብኩምኒ፣ ቅድሚ ኩሉ ንኣካየድቲ ናይዚ ጉዳይ እዚ ነቲ ዝገበርኩምለይ ዕድመ ምስጋናይ ከቕርብ እፈቱ። ሓሳባት ምልውዋጥ ኣገዳሲ እዩ ኢልኩም ግዜኹም ሰዊእኩም ኣብዚ ምሳና ዘለኹም ኣሕዋትን ኣሓትን፣ ኣብዚ ምሳና ጥራይ ዘይኮነ እውን ኣብ ፌስቡክ እውን ትሰምዑና ዘለኹም፣ ካብኡ ዘይውሕድ ምስጋና ስለ ዝግባኣኩም ንዓኹም እውን ክመስግነኩም ይፈቱ። ኣብ ሓድሽ ዓመት ስለ ዘለና እውን ንኹላትና ብሓደ ዘለና ሎም ምሸት ንኹን ኣብ ውሽጢ ሃገር ዘሎ ኤርትራዊ ከምኡ ኣብ ስደት ዘሎ ርሑስ ሓድሽ ዓመት፣ 2019 ድማ ናይ ተስፋን ቅሳነትን ናይ ሰላምን ይግበረልና ክብል እደሊ። ካልእ ድሕሪ ክልተ መዓልቲ ኣብ ሃገርና በዓል ልደት ምዃኑ ኩላትና ስለ ንፈልጥ ስለ ዝኽበር፣ ኣቐዲመ ንኣመንቲ ክርስትና ርሑስ በዓል ልደት ክብል ይደሊ። እዚ ድሕሪ ምባል ኣብቲ ርእስተይ ክኣቱ፣ ግን እቲ ምናልባት ምሸት ኣነ ዘቕርቦ ሓደ ሓደ ሓሳባት ካባኹም ዝያዳ ስለ ዝፈልጥ ኣይኮነን። በንጻሩ ደኣ፣ እኳ ደኣ ካብ ሓሳባትኩም እውን ክመሃር ምዃነይ ኣጸቢቐ ስለ ዝፈልጥ፣ እዚ ብሩህ ክኾነለይ ይፈቱ። ኩላትና ከም ንፈልጦ ኣብ ሃገርና ንሓያሎ ዓመታት ቁጠባውን ጽንዕትን ገና እውን ዘላን ሃገር ምዃና ኩላትና ንፈልጦ ኢና። ናይዚ ቅልውላው ምኽንያታት ብዙሕ እኳ እንተኾነ፣ ገለ ቀንዲ ንምጥቃስ ዝኣክል ግን ነዞም ዝስዕቡ ጥቕስ ኣቢልካ ምሕላፍ ዝኣክል መስለኒ። ሓደ እቲ ቀዳማይ ዝመጽእ እቲ ሰንሰለታዊ ባዕዳዊ መግዛእትን ንሱ ዘስዓቦ ኩለንትናዊ ዕንወትን እዩ ኣብ ሃገርና። እቲ ካልኣይ ንሃገራዊ ነጻነት ንምውሓስ ዝተኻየደ ነዊሕን መሪርን ቃልሲ፣ ብፍላይ ድማ እቲ 30 ዓመት መመላእታ ዝተኻየደ ዕጥቃዊ ቃልስን ኲናትን ብሰንኩ ዝሰዓበ ሰፍ ዘይብል መስዋእቲ፣ ቁጠባዊ ዕንወት፣ ማሕበራዊ ቅልውላው ወዘተ ክጥቀስ ይከኣል። እቲ ሳልሳይ ብድሆታት ህንጸት ሃገር እዩ። ህንጸት ሃገር ቀሊል ኣምር ኣይኮነን። ውሕልና ዘድልዮ ጉዳይ እዩ። ድሕሪ ናጽነት ንኤርትራ ሃገርና ኣብ ጎደና ቁጠባዊ ሕውየትን ከምኡውን ቁጠባውን ባህላውን ፖለቲካውን ምዕባለ ከእትዋ ዝኽእል ስርዓተ መንግስቲ ክነቕውም ወይ ክንተክል ዘይምኽኣልና ካብቶም ክጥቀሱ ዝኽእሉ ምኽንያታት ሓደ እዩ። እዚ ናይ መጨረሻ ዝበልክዎ ሳልሳይ ብቐጥታ ምስቲ ሎሚ ምሸት ንዛረበሉ ኣርእስቲ ማለት ምስቲ ንዜግነት መሰረት ዝገበረ ስርዓተ መንግስቲ ወይ ድማ ብሕፅር ዝበለ ኣፀዋውዓ ሲቪካዊ ዕልማናዊ ስርዓተ መንግስቲ ዝተኣሳሰር ስለ ዝኾነ ዝያዳ ምሸት ንዛረበሉ እሱ ክኸውን እዩ። ብናተይ ርእይቶ እዚ ርእስቲ እዚ ሎሚ ብዝያዳ ክንዛረበሉ ኣገዳሲ ዝኸውን ከዓ ብክልተ ቀንዲ ምኽንያታት እዩ። ሃገርና ሎሚ ካብ ዝኾነ ኣብዘን ዝሓለፈ 20 ዓመታት ብፍላይ ካብ ዝኾነ እዋን ንላዕሊ ኣብ ኣፍደገ ለውጢ ትርከብ ኣላ ዝብል ርእይቶ ስለ ዘለኒ እዩ። ኦፍኮርስ ክንዛረበሉን ክንካትዓሉን ሓሳብ ንሓሳብ ክንለዋወጠሉን ንኽእል ኢና። ግን ብወገነይ ኣብ ኣፍደገ ለውጢ ክብል ዝደፍረሉ፣ ኣብ ኣፍደገ ናይ ለውጢ ኣለና ክብል ዝደፍረሉ ብክልተ ኣገደስቲ ምኽንያታት እዩ። ንኤርትራ ለውጢ ዘድልያ ሎሚ ዘይኮነ ትማሊ ምዃኑ ርዱእ እኳ እንተኾነ፣ እዞም ዝብሎም ዘለኹ ምኽንያታት ሓደስቲ ክስተታት ስለ ዝኾኑ ጥራይ እዩ። እቲ ቀዳማይ ክስተት እቲ ንዳርጋ ክልተ ዓሰርተ ዓመታት ዝኣክል ኣብ መንጎ ኤርትራን ኢትዮጵያን ዝጸንሐ ናይ ኣይ ሰላም ኣይ ኲናት ኩነት ኣብቂዑ፣ ክልቲኤን ሃገራት ናይ ሰላም ስምምዕ ተፈራሪመን ስለ ዘለዋ፣ እዚ ድማ እቲ የንጸላሉ ዝነበረ ስግኣት ኲናት ዘይምህላው እዩ። ዋላ እኳ ሚእቲ ካብ የለን ክንብል እንተዘይደፈርና፣ በቲ ዝነበሮ ደረጃ፣ በቲ ንፖለቲካዊ ለውጢ ንምዕጋት ወይ ዕንቅፋት ንምዃን ከም ምኽንያት ክቐርብ ዝኽእለሉ ደረጃ የለን ክንብል ንኽእል ኢና። እቲ ካልኣይን ምስኡ ድማ ብቐጥታ ዝተኣሳሰርን ንዳርጋ 10 ዓመታት ኣብ ልዕሊ ኤርትራ ተገይሩ ዝነበረ ኣህጉራዊ እገዳ ተላዒሉ ምህላው እዩ። እዞም ክልተ ክስተታት እዚኣቶም ሃገራዊ ህልውናን ዞባዊ ጸጥታን ኣገደስቲ ርእሲ ምዃኖም፣ ንፖለቲካዊ ለውጢ ዓበይቲ ዕንቅፋታት ኮይኖም ከም ዝጸንሑ ብርእይቶይ ዘካትዕ ኣይመስለኒ። ዝያዳ ዝርዝር እንተድልዩ ምናልባት ኣብ እዋን ሕቶን መልስን ንምለሶ ንኸውን። ኣብዚ ኣቢለ ኣብቲ ቀንዲ ጉዳይና ክምለስ። ኩላትና ከም ንፈልጦ እዛ ንነብረላ ዓለም ካብ ጥንቲ ጀሚሩ፣ ብፍላይ ድማ ካብ እዋን ናይ ግሪኻውያን ስልጣኔ ብዝተፈላለየ ዓይነት ስርዓተ መንግስታት ነይሮምን ኣለውን። ከምቲ ቅድሚ 300 ዓመት ቅድሚ ልደተ ክርስቶስ ዝነበረ ግሪኻዊ ፍላስፋ ኣሪስቶትል ዝበሎ፣ ትርጉምን ዕላማን ናይ ህይወት ናይ ወዲ ሰብ ደስታ እዩ ይብል። ወዲ ሰብ ከኣ ብሕብረት ዝነብር ፍጡር ስለ ዝኾነ፣ መነባብርኡ ብቕሳነት ክመርሕ ዘድልዮ ስርዓተ ምሕደራ የድልዮ። ስለ ዝኾነ እዩ ድማ ብዛዕባ እዚ ድሌት እዚ ንምምላእ ዝሓሸ ዓይነት ስርዓተ መንግስቲ ምዝራብ ኣድላይ ዝኸውን። ኣብቲ ዝምልከተና ዓይነት ስርዓተ መንግስቲ ክንምለስ እምበኣር፣ ንዜግነት መሰረት ዝገበረ መንግስቲ ክንብል ከለና እንታይ ማለት እዩ ኢልና ምሕታት ከድልየና እዩ። ቅድሚኡ ግን ዜጋ ማለት ንምዃኑ እንታይ እዩ? ብቕልል ዝበለ፣ ኮምፕሊኬትድ ወይ ሶፊስቲኬትድ ብዘይኮነ ዴፊኒሽን፣ ኣገላልፃ፣ ዜጋ ማለት ኣካል ናይ ሓደ ወይ ኣባል ናይ ሓንቲ ልኡላዊት ሃገር ምዃኑ ብሕጊ ዝፍለጥ ውልቀ ሰብ ማለት እዩ። እዞም ዜጋታት እዚኣቶም ናይ ሓንቲ ልኡላዊት ሃገር ኣባላት ዝኾኑ ውልቀ ሰባት ከዓ ዝተፈላለየ እምነት ወይ መበቆል ክህልዎም ይኽእል እዩ። ዝተፈላለየ ከባቢታት እውን ክነብሩ ይኽእሉ እዮም ኣብ ውሽጢ እታ ሃገር። እዚኦም ከዓ ዝተፈላለዩ ፀፍሕታት ናይቲ ናይ ጉጅለ ይኹን ናይ ውልቀ ሰብ መንነት ክኾኑ እንከለዉ፣ ዜግነት ከዓ ናይ ኩሎም ሓባራዊ ፖለቲካዊ መንነት እዩ ኢልካ ክግለፅ ይከኣል። ኣብዚ ምናልባት ጥቕስ ከይበልኩ ክሓልፍ ዘይደሊ፣ ኣብዚ ቀረባ ግዜ ኣብ ማሕበራዊ ሚድያ ብዙሕ ዝዝረበሉ ኣብ መንጎ ዜግነትን ኣብ መንነትን ዘሎ ፍልልይ ዝምልከት ክርክር እዩ። ዝኾነ ክርክር ፅቡቅ እዩ። ምክንያቱ ተኸራኺርካ ኢኻ ሓድሽ ሓሳባት ተመንጩ። ግን ነቲ መንነት ንምቅላል፣ ዜግነት ንምቅላል ወይ ኤርትራዊ መንነት እንተ ደኣ ኮይኑ እቲ ዕላማ ግን ርሑቕ ዝኸይድ ኣይመስለንን። ምኽንያቱ ልክዕ ከምቲ ሃይማኖት ወይ ዓሌት ወይ ኣውራጃ ወይ ቋንቋ ወይ ባህሊ ሓደ ጸፍሒ ናይ መንነታት ከም ዝኾነ፣ ዜግነት እውን ዝለዓለ ጸፍሒ ሓባራዊ መንነት ስለ ዝኾነ፣ ኩሎም ዝተፈላለዩ ጸፍሕታት ናይ መንነት እዮም ክበሃል ስለ ዝከኣል፣ እዚ ዓይነት መጎት ብዙሕ ርሑቕ ዝኸይድ መጎት ዘይምዃኑ እየ ከስምረሉ ዝደሊ። ንዜግነት መሰረት ዝገበረ ስርዓተ መንግስቲ እምበኣር፣ ነቶም ካልኦት ናይ ሃይማኖት ይኹኑ ናይ ዓሌት ወይ ናይ ከባቢ ወይ ናይ ጾታ መንነት ዘኽብር፣ ግን ከኣ ንሓዲኦም ጥራይ መሰረት ዘይገበረ ማለት እዩ። ንሓዲኦም መሰረት ዝገበረ እንተ ደኣ ኮይኑ ከኣ፣ ነቶም ካልኦት ዘግለለ ክኸውን ናይ ግድን እዩ። ብኻልእ ኣዘራርባ፣ ንዜግነት መሰረት ዝገበረ ስርዓተ መንግስቲ ወይ ስርዓተ ምሕደራ ዘድልየና፣ እቲ ናይ ቋንቋ ይኹን ወይ ናይ ዓሌት ወይ ናይ ሃይማኖት ወይ ናይ ጾታ ወይ ናይ ከባቢ ድሕረ ባይታ ብዘየገድስ፣ ንኹሎም ዜጋታት ብማዕረ ዝርኢ፣ ብኹሎም ዜጋታት ብማዕረ ዝረአ፣ ኩሎም ዜጋታት እውን ብማዕረ ከም ናቶም ገይሮም ዝርእይዎን ዝሕብሕብዎን ዝከላኸልሉን እቲ እንኮ ስርዓተ መንግስቲ ንሱ ስለ ዝኾነ እዩ። ኣብዚ ብመሰረቱ ብዛዕባ ቋንቋ እንግሊዝ ትብል ዝቐልል መስለኒ፣ ስቴት ሌጂትመሲ ወይ ከዓ ብትግርኛ እቲ ዝቐረበ ንዓይ ከም ዝርዳእኒ ቅቡልነት ናይቲ ሃገረ መንግስቲ ኢና ንዛረብ ዘለና ማለት እዩ። ዝበሃላት Hello, Suleiman. How are you doing, brother? I'm from Japan, but my best friend is from Eritrea, man. How are you doing, my brother? واصل سليمان. أستاذ سليمان. أيوة. أيوة. واصل، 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 ورا شكو، شكو ناس توتا دي ما تنا. ኦኬ። ኦኬ። ይቀጽል በላልኩ። ኦኬ። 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 እምበኣር እቲ ስቴት ሌጂትመሲ ወይ ከዓ ቅቡልነት ናይቲ ሃገረ መንግስቲ ንዘረብ ኣለና ማለት እዩ ክብል ጸኒሐ ነይረ። እዚ ማለት ከዓ ዜጋታት ድሕረ ባይታኦም ወይ ፖለቲካዊ ዝንባሌኦም እንታይ ምዃኑ ብዘየገድስ ከም ናቶም ገይሮም ዝርእይዎ ሃገረ መንግስቲ ምህላው ማለት እዩ። ብሓጺሩ ሲቪክ ስቴት ማለት ኣብ ሓባራዊ መንነት ዝተመስረተ ስርዓተ መንግስቲ እዩ። እዚ ዝኣመሰለ ሃገረ መንግስቲ ከዓ ናይ ግድን ሴኩላር ወይ ከዓ ዕልማናዊ ጥራይ እዩ ክኸውን ዝኽእል። ኣብዚ ምናልባት ንእግረ መንገደይ ጥቕስ ኣቢለዮ እንተሓለፍኩ ጽቡቕ ዝመስለኒ፣ እወ፣ ኣንተ ወይ ቅድሚ እቲ ብኻልእ ብጃፓን ጋሻ ነይርና ኢለ ነይረ። ማለት እዚ ዜግነትን መንነትን ዝብል መጎተ ጠቒሰ ዝነበርኩ ኣብኡ ኣይምለስን እየ። ስለዚ እቲ መንነት እዚ እምበኣር ካብቲ፣ እወ፣ እቶም ዝተፈላለዩ መንነታት ሲ ተመላላእቲ እዮም ኣብቲ ሃገር። እቲ ዜግነት ከዓ ናይ ሓባራዊ ፖለቲካዊ መንነት እዩ። ብኻልእ ኣዘራርባ ድማ ዜጋታት ናይ ሓደ ሃገር ኣብ ሓደ ሃገር ብምንባሮም ናይ ሓባር መነባብሮ፣ ናይ ሓባር ፖለቲካ ቁጠባዊ ኩነታት ዘለዎም ካብ ምዃኖም ምስ ግዜ ዝፍጠር ናይ ሓባር ስነ ልቦና እዩ እውን ክበሃል ይከኣል እዩ። ስለዚ በቲ ኮይኑ በቲ ሓደ መልክዕ ናይ መንነት እዩ፣ እኳ ደኣ እቲ ዝለዓለ ደረጃ ጸፍሒ ናይ መንነት እዩ። ኣብዛ ሎሚ እንነብራ ዓለም ከኣ እተን ኣብ ዓሌት ወይ ሃይማኖት ዝቖማ ሃገራት ዘይኮነስ፣ እተን ንዜግነትን ንዜግነት ጥራይን ከም ምንጪ ናይ መሰላትን ግቡኣትን ምዃኑ ኣብ ቅዋመን ዘስፈራ እየን እተን ዝያዳ ሰላም ዝሰፈነንን ዝበልጸጋን ዝማዕበላን፣ ህዝበን ከኣ ጽቡቕ መነባብሮ ይነብር ጥራይ ዘይኮነ፣ ካብኡ ሓሊፈን እውን ነቶም ኣብ ሃገሮም ሰላም ስኢኖም ዝስደዱ ደቂ ሰባት እውን ከዕቁባ በቒዐን ንርእየን ኣለና። ናይዚ ከኣ ካባና ካብ ኤርትራውያን ንላዕሊ ምስክር ክኸውን ዝኽእል ዘሎ ኣይመስለንን። ምኽንያቱ ንሕና ኤርትራውያን ዳርጋ ብገለ ግምታት ሓደ ሲሶ፣ ብካልእ ግምታት ሓደ ርብዒ ናይ ህዝብና ኣደዳ ስደት ከርተት ዝብል ህዝቢ ዘለዋ ሃገር ምዃንና ስለ ዝፍለጥ ማለት እዩ። ኣብ ኩነታት ሃገርና እንተተመሊስና፣ ከም ዝኣመሰለ ስርዓተ መንግስቲ ሃገርና ሰላም ዝሰፈና ሃገር ክትከውን ይሕግዝ። ንትግባረ ግዝኣት ሕጊ ምቹእ ሃዋህው ይፈጥር። ማሕበራዊ ፍትሒ ክሰፍን ይሕግዝ። ሃገራዊ ሓድነት የደልድል። ነቲ እንዳማዕበለ ዝኸይድ ሓባራዊ ሃገራዊ መንነት ከኣ ኣብ ዘተኣማምን ናይ ቀጻሊ ምዕባለ መስመር የቐምጦ። ክምዕብልን ክሕይልን ከኣ ምቹእ ሃዋህው ይፈጥረሉ። እዞም ዝበልናዮም ጉዳያት እንተተረጋጊጾም ከኣ ድኽነት ስዒርካ ቁጠባዊ ምዕባለን ማሕበራዊ ፍትሕን ምርግጋጽ ዝቐለለ ይኸውን። ብቕዋም እትመሓደርን ልዕልና ሕጊ ዝሰፈናን ዴሞክራስያዊትን ብልጽግትን ምዕብልትን ኤርትራ ናይ ምምስራት ሕልምና ድማ ጋህዲ ክኸውን ይኽእል። ኣብ መንጎ መንግስትን ናይ ሃይማኖት ትካላትን ንጹር ፍልልይ ክህሉ ይግባእ። ከም ልምዲ ደኣ ሃይማኖት ይለዓል እምበር፣ ኣብዚ ዝኾነ ይኹን ካልእ ናይ ጉጅለኣዊ መንነት መሰረት ገይሩ ዝቖመ ትካል ዘጠቓልል እዩ እቲ ዘረባ። እዚ ክግበር ዝግበኣሉ ብዙሕ ምኽንያታት እኳ እንተሃለወ፣ ሓደ መሰረታዊ ምኽንያታት ኮይኑ ዝስምዓኒ፣ ምናልባት ከምቲ ብዙሓት ዝሰግእዎ ሃይማኖታዊ ወይ ኤትኒካዊ ትሕዝቶ ወይ ቃና ዘለዎ መንግስቲ ከይህልወና ጥራይ ዘይኮነ፣ ነቶም ትካላት እዚኦም እውን ካብ ናይ መንግስቲ ኢድ ኣእታውነት ነጻ ክኾኑ፣ እቶም ናይ ሃይማኖትን ባህልን ናይ ካልእ ናይ መንነት መግለጺ ዝኾኑ ትካላትን ማለተይ እዩ፣ ንሳቶም እውን ካብ ኢድ ኣእታውነት ናይቲ መንግስቲ ነጻ ንክኾኑ ውሕስነት ስለ ዝህብ፣ ንሳቶም ድማ ማለት እቶም ዝበልናዮም ትካላት ካብ መንግስቲ ነጻ ኣብ ቅድሚ ህዝቢ ዝሓሸ ተኣማንነትን ቅቡልነትን ስለ ዝህልዎም፣ እዚ ተኣማንነት እዚ ድማ ኣብ ሕብረተሰብ ኣወንታዊ ዓራቒ ግደ ንክጻወቱ ስለ ዝሕግዞም እዩ። እቲ ንጹር ፍልልይ እዚ ድማ መንግስታዊ ስልጣን ዝሓዘ ሓይሊ ስልጣኑ ንምንዋሕ ከይጥቀመሎም ይገብር፣ ዘይጥቀመሎም ይገብር። ኣብዚ ከየስመርኩሉ ክሓልፍ ዘይደሊ፣ ንሃይማኖት ከም ሓደ ኣብነት እንተወሲድና ማለት እዩ። ካልእ እውን ከምኡ እዩ። ንሓደ ንሽሙ እዚ ሃገርና ዘሎ ማለት እዩ። እዚ ንሽሙ ሴኩላር ወይ ዕልማናዊ መንግስቲ ዝበሃል፣ ኣብ ተግባር ግን ንድላይ ሃይማኖት ዝኽልክል፣ ነቶም ክኽልክሎም ዘይከኣለ ሃይማኖታዊ ትካላት ድማ ሙሉእ ብሙሉእ ኣብ ትሕቲ ቁፅፅሩ ኣእትይዎም ይርከብ። ሎሚ ኣብ ሃገርና ኩነታት ኣብያተ ክርስቲያናትን ምስ ሃይማኖት ምስልምና ዝተኣሳሰሩ ትካላትን ኣብ እንታይ ዝኣመሰለ ኩነታት ከም ዝርከቡ ኩላትና ንፈልጦ ጉዳይ ስለ ዝኾነ ኣብ ዝርዝር ምእታው ዘድሊ ኣይመስለንን። ከምዚ ዓይነት መንግስቲ ከዓ ዕልማናዊ ዘይኮነስ እንተላይ ንትካላት ሃይማኖት ኣብ ናቱ ናይ ሓፋሽ ውድባት ክቕይር ዝፍትን ስታሊናዊ ስርዓት እዩ ክበሃል ይከኣል። እዚ ድማ ከይዱ ከይዱ ንመንግስቲ ኣይረብሕ፣ ትካላት ሃይማኖት እውን ኣይረብሕ፣ ኢንፋክት ይጎድእ። ስለ ዝኾነ ክድገም ከዓ የብሉን ጥራይ ኢልና ኢና ክንሓልፎ ዝግባኣና። መንግስቲ ንሃልኪ ኣነዕል እንዳበለ ብሕጓ እንዳኣተወ ሃይማኖት ከመሓድር ክፍቀደሉ ፍጹም ኣይግባእን እዩ። መንግስቲ ግን ካብ ሃይማኖት ጥራሕ ኣይኮነን ኢዱ ከልዕል ዝግብኦ። ካብቶም ኩሎም ካልኦት ናይ ማሕበራዊ ብዙሕነት መግለፂታት ዝኾኑ ትካላት እውን ኢዱ ከልዕል ይግባእ። ብሓፂሩ ህዝቢ ከም ህዝቢ፣ ዜጋ ድማ ከም ዜጋ መሰሉ ብሕጊ ዝተኸብረ እንተኾይኑ፣ ንሃይማኖቱ ይኹን ንቋንቋኡ ወይ ንባህሉ ኣብ ዝምልከቶ ጉዳያት እዚ ግበር፣ እዚ ድማ ኣይትግበር ዝብሎ መንግስቲ ኣየድልዮን እዩ። ህዝቢ ባዕሉ ንሃይማኖት ዘድልዮ ትካላት ከቕውም፣ ከመሓድር ምሉእ ብቕዓት ከም ዘለዎ ክንኣምን ይግባእ። መንግስቲ ከዓ ናይ መንግስቲ ጥራይ ስራሕ እዩ ክሰርሕ ዝግብኦ ማለት እዩ። እቶም ትካላት እዚኦም ድማ ምስ ሕጊ ዝፃረር ስራሕ እንተሰሪሖም ከዓ ሕጋዊ ስጉምቲ ናይ ምውሳድ ሓላፍነትን ግቡእን ስልጣንን ይህልዎ እቲ መንግስቲ ማለት እዩ። ምክንያቱ ኣብ ገለገለ እዋናት ብሽም ሃይማኖት ዶ ዓሌት ወይ ካልእ ጉጅላዊ መንነታት ፕሮሞት ይግበረልና ኢሎም ዝቆሙ ትካላት ካብ ሕጊ ዝወፀ ስራሓት፣ ህዝቢ ምስ ህዝቢ ዘባእስ ነገራት ክሰርሑ ከም ዝኽእሉ ሩል ኣውት ክትገብሮ ዘይትኽእል ነገር እዩ። ስለዚ እቲ ከም ቀንዲ ፈፃሚ ሕጊ እቲ መንግስቲ ኣብዚ እዋን እዚ ሕጋዊ ስጉምቲ ናይ ምውሳድ ስልጣን ጥራይ ዘይኮነ ግቡእን ይህልዎ ማለት እዩ። እዚ እቲ ሓደ ካብቲ ከምዚ ዓይነት ሃገረ መንግስቲ ክህልወና ኣድለይቲ ቅድመ ኩነት እዮም ንብሎም እዩ። እቲ ካልኣይ እቲ መንግስቲ ብነፃ ድሌት ጥራይ ክቐውም፣ ብቕዋም ክመሓደር፣ ብልዕልና ሕጊ ክግዛእን ይግባእ። ልዕልና ሕጊ ክንብል ከለና ግን ትርጉሙ ንፁር ክንገብሮ ይግባኣና። መንግስቲ ልዕልና ሕጊ ክኣምን ማለት ድማ ብሕጊ ክግዛእ ደኣ ይግብኦ እምበር፣ ንጓሕ ፅብሐ ናቱ ንጭቆናን ንዓፈናን ዝሕግዝዎ ወይ ሕጋዊ ሽፋን ዝህብዎ ሕግታት ከም ድላዩ እንዳውፀአ ክዕንድር ኣይግብኦን እዩ። እዚ ማለት ድማ ኣብ መንጎ ሓጋግን ፈፃምን ተርጓምን ናይ ሕጊ ንፁር ዝኾነ ፍልልይ ክህሉ ይግባእ። ሰፐሬሽን፣ ክሊር ሰፐሬሽን ኦፍ ፓወር። ብካልእ ኣዘራርባ እቲ ምናልባት ቋንቋ እንግሊዝ ነዚኣ ፅቡቅ ጌራ ትገልፃ ሓረግ ኣላ። The rule of law versus the rule by law ዝበሃል ኣገላልፃ ኣሎ። ፅቡቅ ጌራ ትገልፆ መስለኒ። ምክንያቱ ገለገለ ጨቆንቲ ስርዓታት ነቲ ዝገብርዎ ጭቆና ሽፋን ንክኸውን ወይ ዓፈና ሕግታት የውፅኡ እሞ ሽዑ ብሽም ሕጊ ነተግብር ኣለና፣ ነቲ ተግባራቶም ይገብርዎ፣ ሕጋዊ ሽፋን ከዓ ይገብሩ ማለት እዩ። እዚ ሩል ኦፍ ሎው፣ እዚ ግዝኣት ሕጊ ኣይኮነን። እዚ ሩል ባይ ሎው እዩ ዝበሃል፣ እቲ ዝሓሸ። ቅድም ሕጊ ተውፅእ ዝኾነካ፣ ዳሕራይ ንዑ ተጠቂምካ ድላይካ ትገብር ማለት እዩ። እቲ ሩል ኦፍ ሎው ወይ ግዝኣት ሕጊ ወይ ልዕልና ሕጊ፣ እዚኣ እታ ዝሓሸት መስለኒ። ቅድሚ ነቲ ዜጋ፣ ወላ ነቲ ንሕጊ ዘኽብር እውን ካብ ኩሉ ዝለዓለ እንተኾይኑ ጥራሕ እዩ እቲ ዓይነት ምሕደራ ቅቡል ክኸውን ዝኽእል። ምክንያቱ ብሕጊ ንግዛእ ኣለና እንዳበሉ ባዕሎም ግን ዋላ በቲ ባዕሎም ዘውፅእዎ ሕጊ ዘይግዝኡ መንግስታት ኣብ ስሉስ ዓለም ልሙድን ኣዝዩ ዘሕዝንን ትርእዮ እዩ። እቲ ዘየካትዕ ሓቂ ግን መንግስቲ ባዕሉ ብሕጊ ዘይግዝኣሉ ሃገር ልዕልና ሕጊ ክረጋገፅ ፈፂሙ ዘይከኣል ምዃኑ ዘካትዕ ኣይመስለንን። እቲ ሳልሳይን እቲ ኣገዳስን ከዓ እቲ ፖለቲካ እዩ። ፖለቲካ ስልጣን ናይ መንግስቲ ንምጭባጥን ብኡ ኣቢልካ ድማ ሃገር ንምምሕዳርን እትኽተሎ ስልቲ ስለ ዝኾነ፣ ንሱ እውን ልክዕ ከምቲ ስርዓተ መንግስቲ ኣብ ዜግነትን ኣብ ዜግነት ጥራይ ዝተመስረተ ክኸውን ይግባእ። እዚ ማለት ድማ ሓደ ፖለቲካዊ ሰልፊ ዝቐውም ስልጣን ንኽሕዝን ስልጣን ሒዙ ድማ ህዝብን ሃገርን ከመሓድር ስለ ዝኾነ፣ ህዝቢ ክንብል ከለና ድማ ሓደ ፍሉይ ክፋል ናይ ህዝቢ ዘይኮነ ወይ ዝወሃብ ወይ ኣብ ከባቢ ካልእ ፍሉይ ጉጅለ ናይ ጉጅለ መንነት እንተተመስሪቱ ስልጣን ምስ ሓዘ ንኩሎም ዜጋታት ክውክል ከም ዘይክእል ፍሉጥ እዩ ማለት እዩ። እንተ ሓቅነ እውን ቅቡልነት የብሉን ማለት እዩ። ቅቡልነት ዘይብሉ ከዓ ብጣዕሚ ዝበልናዮ ናይ ስቴት ሌጂትመሲ ክንምለስ ኢና ማለት እዩ። ንዓመፅ ከዓ ወይ ንጎነፅ ከዓ መንገዲ ይኸፍት ኣሎ ማለት እዩ። እቶም ኣይናትናን እዮም ዝብልዎ ከዓ ኤክስትሪም ከይዶም ጎነፅ ክጥቀሙ እዮም። ስለዚ ኣብ ቀፃሊ ህውከት ትነብር ማለት እዩ። ካልእ ኣገዳሲ ጉዳይ ድማ ኣሎ፣ ንሱ ከዓ ዲሞክራሲ እዩ። ዲሞክራሲ ክንብል ከለና ነፃ ናይ ሰልፍታትን ናይ ሓሳባታትን ውድድር እዩ ተሃልዩ ጥራሕ። እዚ ማለት ድማ እቶም ኣብ ነፃ ምርጫ ስልጣን ዝወዳደሩ ሰልፍታት ተወዳዲሮም እቲ ዝሓሸ ራእይን ፕሮግራምን ኣለኒ ኢሉ ንህዝቢ ዘእምን ስዒሩ ስልጣን ይጭብጥ ማለት እዩ። ፖለቲካዊ ሰልፍታት ኣብ ሓሳብ ዘይኮነ ኣብ መንነት እንተተመስሪቶም ግን ሓሳብ ወይ ፖለቲካዊ መደብ ዕዮ ዘይኮነ ረብሓ ናይቲ ንውክሎ ኢና ዝብልዎ ወገን ሒዞም ክቐርቡ እንተኾይኖም ኣብ ምንታይ ደኣ እዮም ክወዳደሩ የተሓሳስበካ እዩ። ሓደ መንነት ካብ ሓደ መንነት ይበልፅ እዮም ክብሉ ልክዕ ከምቲ ሓደ ሓሳብ ናይ ፀጋም ሓሳብ ካብ ናይ የማን ሓሳብ ሊበራል ካብ ናይ ሶሻል ዲሞክራሲ ይበልፅ ኢልካ ክትወዳደር ትኽእል ኢኻ። ኣብ መንነት እንተቆይሙ ግን ኣብ ምንታይ ኢኻ ክትወዳደር ዝብል የተሓሳስበካን የሻቕለካን እዩ። ስለዚ ኣቕሊልና ክንሪኦ የብልናን። ውድድር ከዓ ኣብ ሓሳብ ክኸውን ክንዲ ዝግብኦ እቲ ውድድር ናይ መንነት ከይተፈለጠናስ ውድድር ናይ መንነት ይኸውን ኣሎ ማለት እዩ። ሓደ መንነት ካብ ካልእ መንነት ይሓይሽ ኢልካ ምክርኻር ድማ ሳዕቤን ናይ ሓሳብ ድኽነት ጥራሕ እዩ ክኸውን ዝኽእል። ስለዚ ድማ ኣዝዩ ሓደገኛ ምዃኑ ምግላፅ ዘድሊ ሃይማኖታዊ መንነት ወይ ኤትኒካዊ መንነት መሰረት ዝገበረ ፖለቲካዊ ንሃይማኖታዊ ወይ ኤትኒካዊ ፖለቲካ ምኽታል ዘምፅኦ ሓደጋን ህልቀትን ንምርኣይ ብዙሕ ርሑቕ ምኻድ ዘድልየና ኣይመስለንን። ኣብ ከባቢ ጥራይ ሩዋንዳ፣ ሶማልያ፣ የመን፣ እዚ ሕጂ ኣብ ገለገለ ከባቢታት ኣብ ኢትዮጵያ ዝኸይድ፣ ኣብ ደቡብ ሱዳን፣ ቀይሕ ባሕሪ ሰጊርካ ኢልካ የመን፣ ቁሩብ ኣርሒቕካ ተኸይድካ ዒራቕ፣ ሱርያ ክንርኢ ንኽእል ኢና። ምክንያቱ መንነትን ፖለቲካን ክትሓዋወስ ከሎ ክመፅእ ዝኽእል የመን ንኣብነት ሕጂ ኣብኡ ወላ እኳ ናይ የመናውያን ባዕሎም ዘምፅእዎ እንተዘይበልና እቲ ሓደ ናይ ሺዓ ሓደ ናይ ሱና ገለ እንዳበልካ ዝመፅእ ክጥቀምሉ ዝኽእሉ ግዳማውያን ሓይልታት ከም ዘለዉ ነዚ ኩነታት ኣብ ሃገርካ ተፈጢርካ ነቲ ኩነታት ብደገ ከይዶም ምእንቲ ረብሕኦም ገሊኦም ስትራቴጂካዊ ረብሓታት ክሕሱ ገሊኦም ድማ ብቐሊሉ ዋላ ብረት ክሸጡ ኢሎም ነዚ ጉዳይ እዚ መመሊሶም ኣብ ሓዊ በንዚና ክገብሩ ስለ ዘይሰኣኑ እቲ ዋሕስ ናይ ውሽጣዊ ሰላም ሰላም ከረጋግፅ ዝኽእል ስርዓተ ምሕደራን ዓይነት ፖለቲካን እዩ። ስለዚ ካብ ተመክሮ ጎረባብትና ክንመሃር ተኽእሎን ዕድልን ግዴታን ኣለና። ንምሃር ከዓ ተስፋ ይገብር። ኣብ መደምደምታ ኣብ ሓንቲ ሃገር ናይ ዜግነት ፖለቲካ ምኽታል ማለት ንብዙሕነት ሶሪ፣ ኣለኹ ድየ? እዚ ኣብ መደምደምታ ኣብ ሓንቲ ሃገር ናይ ዜግነት ፖለቲካ ምኽታል ማለት ንብዙሕነት ዘየእንግድ ፖለቲካ ማለት ዘይምዃኑ ግን ኣብ ትሕቲኡ 10 ወይ ካብኡ ንላዕሊ መስመር ክስመረሉ ይግባእ። ምክንያቱ ብሽም ዜግነት ወይ ኣርቲፊሻዊ ሓድነት ንብዙሕነት ክትጭፍለቕ እንተፈቲንካ ናይ መንነት ምፍጣሩ ዘይተርፍ ሳዕቤን እዩ ማለት እዩ። ንግዲ ሓቂ ከዓ ናይ መንነት ፖለቲካ ብዙሕ ግዜ ሳዕቤን ናይ ፍሹል ፖለቲካ እዩ። ዝሕዝን ግን እቲ ብስም ቃልሲ ኣንጻር ዕብለላ ዝብገስ ንሃይማኖት ወይ ኤትኒካዊ መንነት መሰረት ገይሩ ዝባራዕ ጎንፂ ዝያዳ ህልቂትን ጥፍኣትን ደኣ እምበር ፍታሕ ከምፅእ ኣይረኣይን እዩ። ዳርጋ ታሪክ ናይተን ኩለን ጃምላዊ ህልቀትን ምጥፋእ ዓሌትን ዝተፈፀመለን ሃገራት እንተርኢና ከዓ እቲ ጠንቂ እንታይ ምዃኑ ወይ ከዓ መብዛሕትኡ ግዜ ፍሹል ፖለቲካ ምዃኑ ንኩላትና ብሩህ እዩ። ዳርጋ መብዛሕትኡ ግዜ ድማ ናይ ፖለቲካ መንነት ምስኡ ተተሓሒዙ ዝመፅእን ፅልእን እዩ። እዛ ወለዶታት ደሞም ኣፍሲሶም ዘፅንሑልና ሃገርና ከዓ ኣብዚ የድሕና እንዳበልኩ ኣብዚ ይድምደም። ፅን ኢልኩም ስለ ዝሰማዕኩምኒ ብልቢ የመስግነኩም። شكرا أستاذ سليمان. ممكن يا جماعة أستاذ سليمان ሻሂ أو ማይ ስተ 5 ደቂቀት أو كمان 5 ደቂቀት من በዝሕ كمان 3 ደቂቀት ምኑ አስእለት ለቡ አስእለት موضوعنا አስእለት ዲቡ ግን እቴቱ ምኑ كمان አስእለት ይንተርጅምኒ ተርጀመት ይህሌትኒ ለኢንሳን متطمن ይህለ ትናስ ለሱኣል እግል ጃውቡ ትበ መጸቱ ሉቀት ወለሐልፉ። ወምነ ሐቆ ለአስእለት ከማን ይምክን ረአይ ምን ሀለ ወገደ እግል ንትከበት ወምሴትነ እግል ንክፈል 3 ደቂቀት ኡስታዝ ስሌማን እግል ነሀቡ ቱ፣ እስክ ተምም 3 ደቂቀት ምክን ወለት ክም ሚክሮፎን እግል ልጽበጥ ለለሐዴ ልጽበጥ። ምስ ወዳእና ሕቶታት 3 ደቂቅ ምስ ወደአ ኡስታዝ ስሌማን ማይክ ሰቲ ብድሕሪኡ ሕቶታት 5 ደቂቀት ቤልካ ኦኬ ትግበእ። 5 ደቂቀት ሐቆ ወዳ ድሕሪ 5 ደቂቅ ሕቶታት ኣይትርጎምን እዩ። ብዝሕ ቋንቋ ክምልስ እዩ። ብድሕሪኡ ድማ፣ أيوه، خلاص، ሰለስ ሕውት ከግድም እዚ ጽበጥ በገ ሚክሮፎን እንከ በገ ሓልፍ 5 ደቂቀት እስክ ኡስታዝ ስሌማን መጽእ እንከ ኤክስ ሕለፍ። تفضل. ኦሮ ሙተጠዊዕ ለምጽአ ለሚክሮፎን ንጽበጥ እባ ኣይትሕደጉ። ኣነ ግን ሕላገልኩም። طيب፣ ኣዋል ሰኒ ማስያም ሀለኩም ሀለ ረቢ ትበሉ። المهم፣ أمير، لا، أنت ظلمت. لا، لا، أمير ده انظلم اليوم. المسكين. ما مشكلة. أنا بكرة حنعيد الكلام أنا وأنت بيناتنا. ممكن ዕላይ ተስማዕ፣ እግል ትስምዖ ተሓድሮ፣ ተሓዞ። أوكي، شكرا، شكرا. أنا حاولت أنا شوية أجمع من كل التراث الإريتري، لكن مع الأسف الشديد الوقت ضيق جدا، ما قدرنا نكمل كلهم. ትሰማዕ ሀሌከ ወል? أخ سليمان، جاهز ሀሌከ? إن شاء الله ሻሂ ከሰቴከ። أوكي، طيب. خلاص، አስእለት ለቡ ያ ጀማ፣ አስእለት ለቡ ወይ ሕቶ ዘለዎ ሰብ፣ ከምቲ ኣማላይት ዝበሎ፣ ሕቶ ኣይትርጎምን እዩ። ኣብ ትግረ ሓቲትካ ትግረ ይምልሰልካ፣ ብትግርኛ እንተ ሓቲትካ ብትግርኛ፣ ብዓረብ እንተ ሓቲትካ ብዝኾነ ቋንቋ ካብ ኤርትራ ብኡ ክትገልጽሉ ትኽእሉ፣ ሓሳብኩም ክትገልጹ ትኽእሉ ኢኹም። ግን ኣይትርጎምን እዩ። ንሱ ጥራሕ እዩ በቲ ዝተሓሰረት ነቲ ሕቶ ዝምልስ ማለት እዩ። شكرا። ሕቶ ዘለዎ ሰብ ኢዱ የልዕል። ሕጂ ኣብ ሕቶ እኮ ደኺና ኣለና። ዝሓቱ ሰባት ብዙሕ የለውን። እስከ ኢድኩም ኣልዕሉ። ኢድኩም። والله العظيم مشكلة هذه። ኣብዚ እዚ ዓቢ ኣርእስቲ እዚ ሲ ሕቶ የብልናን እንተ ኢልና እንድዒ የለናን ማለት እዩ። ተቐሪቡ ዘሎ ዓቢ ዘተሓታትት ሕቶታት ኣሎ። ኣይመስለንን ሕቶ ዘይብልኩም። Welcome back ኡምረታ፣ هلا بك، هلا بك ኢሻን ናተይ። أوكي، اللي عنده سؤال ወይ ሕቶ ዘለዎ ኢዱ የልዕል። ባርከስ ክሳዕ ሕቶ ዘይብልኩም ኣነ ሕቶ ክሓትት ይኽእል ዶ? ሓደ ሓደ ጸሓፉለይ። ስሌማን ትሰምዓኒ እንተሊኻ። ኦኬ። ኣነ ከይሓሰብኩ ይሓትት ስለ ዘለኹ ምናልባት ጸገም ኣይርእየሉን። ጽቡቕ ክትርዳእን ተስፋ እገብር። أولا أنا سؤالي እብ ትግራይት እግል ግባእ ቱ፣ لأنه እብ ትግርኛመ እግል ሰአል ሐቅ ላኪን ምሽክለት አለቡን እብ ትግራይት እግል ሰአለከ። أولا، بين دولة عدالة اجتماعية وبين دولة دستور وبين دولة المواطنة، ሚ ቱ ለፈርግ ናዩ? هل ዲብ ሰላሲቱ ፈርግ ሀላ? አነ እብል ደውለት አልዐዳላ ወድስቱር ለወዴ፣ ዶል ወዴ፣ ትትአሰስ ዲብ ኤርትራ ለመሻክል ኩሉ ዲቡ ልትሐለል መስለኒ። ፈእግልሚ دولة مدنية أو دولة علمانية أو كمان بمفهوم دولة عدالة اجتماعية ኩሉ እሊ ተፋሲል፣ ያኒ ዲብ ሐተ ሱኣል እግል ልምጻእ ቀድር፣ አው ከማን እግል ልትፈረዕ ቀድር፣ ያኒ ሚ ሀለ ፈርግ ዲብ ፍንጌሆም? ወሽክራን። እጅትማዕያ ለጋየት ተ፣ ወብታሊ እተ ኢኮነኒ ጀደል ለህሌት እበ አነ ለሰምዐኒ፣ ለጋየት ዐዳለት እጅትማዕየ ልትሐቀቅ መዓነት ደውለት እግል ቲዴ ቀድር ቱ። ላኪን አነ እበ ሰመዐኒ ለጀደል ለሀለ ሸክል ናይለ ደውለት እግል ዐዳለ እጅትማዕየ እግል ለሐቅቅ ለቀድር ደውለት ስቡይ ቱ። ዲብ ሀውየት አሳስ ወዴት ምን ገብእ፣ ያኒ ሀውየት በህለት ደውለት፣ ያኒ ሀውየት ወጠንየ እንዴ ገብእ፣ ደውለት ሙተዐድደት አልእስንያት ወድያናት ወሰቃፋት ዎሮሆን እንዴ ነስአት ዲብ ሲያሰት አሳስ ለወዴቱ ደውለት ናይላ ናይ ኩሎም ለመዋጥኒን እግል ትግባእ ኢትቀድር። ናይ ደውለት መዋጥኒን ህዬኒ እሊ ኩሉ ተፋሲል እንዴ ሐድገት ዲበ ሀውየ ሙሽተረከ ከአሳስ ናይ ዋጅባት ናይ ወናይ ሕቁቅ ዶል ውድዩ ወለ ደውለት አልመዋጠነ ትትበህል። ሐቴኒ ዐዳለ እጅትማዕየ እግል ተሐቅቅ ትቀድር ወለኢትቀድርኒ እሊ መውዱዕ ወላ ሲያሰት ለእቡ ለትፌስ ለህሌት ደውለት ቱ። ላኪን ለአርካን ለርኩን አሳሲ تقوم عليه الدولة ዲቡ በህለትና ቱ። فبالتالي አነ እበ ለሰመዐኒ እንዴ ጠውል ለዐዳለ እጅትማዕየ ለቃየት ተ እንዲኮን ሸክል ናይ ደውለት ኢኮኒኒ። ላኪን ደውለት አልመዋጠነ بخلاف دولة دينية أو دولة قائمة على هوية ثانية፣ እሊ ቱ ለአሽካል ናይለ ደውለት። بالذات ዲበ መዋጠነት አሳስ ለወዴት ደውለት ለዐዳለ እጅትማዕየ ብተምጽእ ፍርሰት ወእምካንየት አለባኒ እብል ምን ንፍህሙ ለሐይስ መስለኒ። ወሹክረን። ኮከን ህሌከ፣ ኮከን ዲበ ሪገት ህሌከ፣ ሚክሮፎን ጽበጥ። እስማዕ ዶ ኣለኹ? እስማዕ እንተልየ ሓደ ሓደ። ኣነስ ኣሚር ነይሩ ቅድመይ፣ ግን ኣምጻእ ኣቢሉ፣ ህርግ ኣቢሉ እትዩኒ። ደሓን ግን ኣነ እንታይ እየ ክብል ደልየ፣ ማለት ሕቶ እንተዘየልዓልናስ ተረዲኡና ኣሎ ማለት እዩ። ምክንያቱ መምህርና ክሕጎስ ኣለዎ። ስለዚ ማለት ሲ ስለ ተረዳእናዮ ጽቡቕ ጌርና ወይ ነቲ ዝተባህለ ስለ ዝሰማዕ እዩ ሕቶ ዘይህልወና እየ ክብል ዝደሊ። ስለዚ ዋላ ነቲ ገዛ ጽቡቕ ክስምዖ ኣለዎ፣ ንመምህርና እውን ጽቡቕ ክስምዖ ኣለዎ። ሕቶ እንተ ደኣ ዘይሃልዩስ ናይ ምርዳእ ምልክት እዩ ናይቲ እተባህለ። ግን ሕጂ እንታይ ክኸውን፣ ስለ ሕቶ ኢልካ እንተ ደኣ ክሕተት ኮይኑ፣ ሕጂ ከምዚ ኣነ ዝገብሮ ስቕ ኢልካ ሕውስውስ ኣቢለ እየ ክወጽእ ማለት እዩ። ስለዚ እንታይ ክብል፣ ክቡር ሓውና ስሌማን ብጣዕሚ መስግን፣ ብጣዕሚ ዓቢ ትምህርቲ እዩ። ማለት ሲ ኣብ ዝኾነ ይኹን ኬድካ ብኸምዚ ቀሊል ኣገባብን ብኸምዚ ዝኣመሰለ ኩሉ ክርድኦ ዝኽእል፣ ንኹሉ ዘማእከለ፣ ነቲ ብዝላዕሊ ዝርዳእ ብታሕቲ ዝርዳእ ንኹሉ ስታይ ዘበለ ኣገባብ ኣቀራርባ ብጣዕሚ ክምስገን ዝግባእ እዩ። ሕጂ እንታይ ክብል ኣነ፣ ኣብቲ ብዙሕ ግዜ ዋላ ኣብዚ ፌስቡክ እውን የጋጥመና፣ ምስ ገለ ሰባት ምስ ዝኾነ ስታይ ትበሃሃል ኢኻ። ዕልማናዊ መንግስቲ ክበሃል እንከሎ ብብዙሓት ብኻበይ ብየን ንብገስ ብዘየገድስ፣ ዘይሃይማኖታዊ መንግስቲ ወይ ዘይእምነታዊ፣ ዘይኣምን መንግስቲ እዩ ዝብል ዘስምዕ ገይሮም ዝዛረቡ ንሰምዕ ማለት እዩ። ካብዚ ሎሚ ክግለጸልና ዝጸንሐ ግን እቲ ዕልማናዊ መንግስቲ ንገዛእ ርእሱ ዲስታንስ፣ ሓደ ርሕቀት ካብቲ ኩሉ ካልእ መንነታት፣ ካብ እምነታት ይኹኑ ወይ ካልኦት መንነታት ይኹኑ፣ ሓደ ርሕቀት ዘለዎ ግን ከኣ ንዓታቶም ማለት ዝዳንዮም ገለ ነገራት እንተ ደኣ ኣለዎም፣ ምስላጥ ዘድልዮ እንተሎ እምነት ኣብቲ ሕብረተሰብ ክህሉ ናይ ምስላጥ መንገዲ ዝህቦም፣ ኣብ ጉዳዮም ዘይኣትዉን ኣብ ጉዳዩ ከዓ ዘይኣትዉ እዩ። ኣብ ርእሲኡ እውን እንታይ ኢልካና፣ እዚ እቲ ዕልማናዊ ስርዓት ንገዛእ ርእሱ፣ እቲ እምነታት ወይ እቶም ካልኦት እምነታት ኣብቲ ሕብረተሰብ ንክህልዉ ዝኾነ ይኹን ዕንቅፋት ዘይገብረሎም፣ ግን ንሳቶም ከዓ ከም ሕጊ ኮይኖም ክፍለጡን ብሕጊ ክሰርሑን ኣብቲ ናይቲ መንግስቲ ስራሓት ጥራሕ እዩ ዘየፍቅድ እውን ክትብለና ጸኒሕካ። ሕጂ እንታይ እየ ክብል ደልየ፣ ካብ ምንታይ እዩ ደኣ ዝብገስ እዚ ኩሉ ግዜ ዕልማንነት ወይ ብዛዕባ ዕልማናዊ ሴኩላር ክመጽእ እንከሎ፣ ኣብ ክንዲ ሴኩላር ሃይማኖትን እቲ መንግስትን ሴኩላር እዮም ዝብል ኣብ ክንዲ ዝውሰድ፣ ብቐጥታ ነቲ ተራ ሰብ እቲ ዕልማናዊ መንግስቲ እምነት ዘይብሉ መንግስቲ ይዝረብ። እምነት ዘይብሉ in a sense ኣይኣምንን እዩ ማለት ኣይኮነን። ኩሎም እቶም ኣብኡ ዝዋስኡ ኣመንቲ እዮም። ሰንበት ቤተክርስትያኖም ይኸዱ፣ ዓርቢ መስጊዶም ከይዶም ዝሰግዱ እዮም። ግን እዚ ኣባህላ እዚ ንምንታይ እዩ ብፍላይ ኣብዚ ከባቢና ንዓና እውን ስለ ዝጸልወና ከምኡ ኢሉ ስለ ዝዝረብ፣ እዚስ ትኽክል ድዩ እቲ ከምኡ ኢልካ ዝዝረብ ዘረባ? ሕጂ ኣብዚ እቲ ክልኽብጥ እየ ዘበለኒ፣ ስሌማን ሓወይ፣ ወዲእካ ንክኸውን ተስፋ ገብር። ስለዚ እዚኣ እውን ማለት ካብ ህይወት ናይቲ ህዝቢ ይምንዝዖ ድዩ ንእምነት እቲ ዕልማናዊ መንግስቲ? ካብ ኣመንቲ ሳብጀክትስ ናቱ ወይ እቶም መዋጥኒን ናቱ ብግቡእ ይምንዝዖም ድዩ ንኽብል ኢለ እየ። የቐንየለይ። ስማዕ ኣለኹ ያ ጀማዓ? ኦኬ፣ ኦኬ። የቐንየለይ። መጀመርያ ሓውኮክን ንስለቲ ጽቡቕ ኣቀራርባኻ ብልቢ የመስግነካ። ምናልባት ካብ ዓቕመይ ንላዕሊ ኮና ከይትኸውን እኳ ቁሩብ ስክፍታ እንተለኒ፣ ግን ብልቢ የመስግነካ። እዚ እቲ ዝበልካዮ፣ እዚ ከዓ እዩ እቲ ሓደ ነዚ ኣርእስቲ እዚ ኣገዳሲ ዝገብሮ ብናተይ ርድኢት። ምኽንያቱ ኣብ ኤርትራውያን ናትና ትምህርቲ ሃገር ኣብ ምስርት 97 ዓመትና ኣቑፂርና። ሓደ ካብቲ ክሳብ ሕጂ ኩነታትና ክንቅይር ብሰላም ብቕሳነት ኣብ ሃገርና ክንነብር ዘይከኣልናሉ ምኽንያት፣ ኣብ ሓባራዊ ተረድኦ መሰረት ዝገበረ ናይ ድሌታት ናይቲ ሕብረተሰብ ዘንፀባርቕ፣ ነቲ ባህግን ህንቀውታን ናይ ህዝቢ ኣብ ሰላምን ኣብ ምዕባለን ኣብ ቁጠባዊ ሕውየትን ኣብ ክምርሽ፣ እቲ ህዝቢ ባይታ ዕድል ዝፈጥር ስርዓተ መንግስቲ ክትክል ዘይምኽኣልና እዩ ኢለ እየ ዝዛረብ። ሕጂ ድማ ኣብ ኣፍ ደገ ለውጢ ኣለና ወይ ከዓ ለውጢ ክመፅእ ኣለና። ብዛዕባ እቲ ለውጢ ንገዛእ ርእሱ ዕላማ ስለ ዘይኮነ፣ መሰጋገሪ ስለ ዝኾነ፣ እቲ ለውጢ መፂኡስ ነቲ እንደገና ኣብ ስኩዌር ዋን ከይንምለስ፣ እቲ ንባህግታትና ደማልእ ወይ ንክንምዕብል ባይታ ዝፈጥረልና፣ ዝዳንየና፣ ብሕጊ ዝግዛእ ስርዓተ መንግስቲ ክነቕውም ኣብ ዝብል ኣምር ሓባራዊ ርድኢት ክህልወና ክንፅዕር ኣለና ኢለ ይኣምን ማለት እዩ። ምክንያቱ መንግስቲ ንስለ መንግስቲ ደኣ ኣለና እንድዩ። ኣብ ሃገርና መንግስቲ ኣሎ፣ ግን ዝኾነ መንግስቲ ነቲ ናይ ህዝቢ ብሕጊ ዘይግዛእ እንተ ደኣ ኮይኑ፣ ብድሌት ህዝቢ ዘይግዛእ እንተ ደኣ ኮይኑ፣ ነቲ ናይ ህዝቢ ባህግን ሃንቀውታን የንፀባርቕ እዩ፣ ይውክል እዩ ማለት ኣይኮነን። ኣብቲ ብዛዕባ ዝተፈላለየ ዓይነት ስርዓተ መንግስቲ ዘሎ ዝተፈላለየ ኣረዳድኣ ታሪኻዊ ሸነኻት ኣለዎ። ብዙሕ ናይ ታሪኽ ተመራማሪ እንተዘይኮንኩ ኣነ፣ ሱር መሰረቱ እኳ ኣብዚ ናይ ኢንላይትመንት ፒሪየድ ዝበሃል ኣብ ኤውሮጳ ድሕሪ ቅድሚ 300 400 ዓመት ዝነበረ ምንቅስቃስ እዩ። ኣብ እዚ ዕልማናውነት ንምርዳእ ምናልባት ገለ ኣማእት ዓመታት እንድሕሪ ተመሊስካ ኣብ ኤውሮጳ ዝነበረ ኩነታት ምርኣይ ዘድሊ እዩ። ምክንያቱ ኣብቲ እዋን እቲ ብቐጥታ እቲ ቸርች ወይ እቲ ኢንስቲቱሽን ናይ ሃይማኖት ኣብቲ ፖለቲካ ኢድ ነይርዎ ጥራሕ ዘይኮነስ ላዕለዋይ ኢድ ስለ ዝነበሮ ንብዙሕ ኣማእት ዓመታት ኤውሮጳ ካብ ኲናት ናብ ኲናት ክትወፅእ ኣይከኣለትን ነይራ። ካቶሊክ ኣንፃር ፕሮቴስታንት፣ ካልኦት ኣንፃር ካልእ። ብዝኾነ ካብ ብዙሕ ሽግራት ስለ ዝሓለፈት ኤውሮጳ ኣብኡ ዝተበገሰ ሓሳብ ዳሕራይ ብናይ ኣብ በዓል ፈረንሳይ ምክን ኣብቲ ዝለዓለ ፀፍሒ በፂሑ ሰውራ ናይ ፈረንሳ፣ ኣብ በዓል ዓዲ እንግሊዝ ከዓ ብዘገምታዊ መገዲ ኩሉ ግን እቲ ዕላምኡ ነቲ መንግስታዊ ትካላት ካብቲ ግዛታውነት ናይ ሃይማኖታዊ ትካላት and vice versa by the way፣ ምክንያቱ እቲ መንግስቲ ነቲ ቸርች ይቆፃፀሮ ጥራሕ ዘይኮነ እቲ ቸርች እውን ነቲ መንግስቲ ዝቆፃፀረሉ ሕውስውስ ዝበለ ኩነታት ስለ ዝነበረ እቲ ታሪክ ናቱ ካብዚ ዝብገስ። ግን መታን ዘረባ ከይብዝሕ ሕፅር ብዝበለ ግን እቲ ዝሓሸ ገለፃ ናይ ዕልማውነት ዝመስለኒ ኣነ ኣብ ቫልዩስ ናይ ሊበርቲ፣ ናይ ቶለራንስ፣ ናይ ፍሪዶም ዝምርኮስ እዩ። እዚ ከዓ ናይ እምነት ነፃነት ዘጠቃልል እዩ ብመሰረቱ ማለት እዩ። ስለዚ እቲ ዝሓሸ ሃዋህው ክፍጠር ዝከኣል ኣብ ሓደ ሃገር ንሃይማኖት ይኹን ንካልእ ሓሳባት ናይ እኩባት ሰባት ሓሳባት ማለት እዩ፣ እቲ ብሕግን ባህን ዝቕየድ መንግስቲ ካብ ኢድ ኣእታውነት ናይ መንግስቲ ከዓ እቲ ሃይማኖታዊ ትካላት ነፃ እንተ ኮይኑ እቲ ሃይማኖት እውን ሃይማኖት ክኸውን ይኽእል ማለት እዩ። ሕጂ ኣብዚ ኤውሮጳ ተሪእናዮ ዝኾነ ሃይማኖት ምስልምና ይኹን ወላ ሃይማኖት ክርስትና እዚ ግበሩ ኣይትግበሩ ዝብሎም የለን። ኣብቲ ካልኦት ሃገራት ዝርዝር ምእታው ኣየድልየንን እዩ። ዋላ እኳ እቲ መንጎ ዕልማናውነትን ዘይዕልማናውነትን ክርክር እንተሃለወ ሃይማኖት ንገዛእ ርእሱ ግዳይ ናይ ፖለቲካ ኮይኑ ዘሎ ኩነታት and vice versa ንርኢ ኢና። ስለዚ ምሳኻ ኣለኹ። ነቲ ሓሳብ ዝፃረርዎ ሰባት ብዙሕ ኣርጊመንትስ የቕርቡ እዮም። ብቐንዱ ግን ሊበርቲ ወይ ፍሪዶም ናይ ሰባት እንተ ዘየኽብር ኮይኑ ዕልማናዊ እውን ክትብል ትኽእል ኢኻ። እቲ ፍሪዶም ከዓ ፍሪዶም ናይ ሪሊጅን ወይ ናይ ሃይማኖት ናይ እምነት ነፃነት ስለ ዝውሕስ ዝሓሸ ኩነታት እዩ ክፈጥር ዝኽእል። ስለዚ እቲ ኮንፊውዥን ከም ዘሎ ይርዳእኒ እዩ። እቲ ኮንፊውዥን ስለ ዘሎ ግን እንታይ ዝበሃል፣ ካብ ሕልሚ ፈሪህካስ ከይደቀስካ ኣይሕደርን እዩ ዝበሃል ኣዘራርባ ኣሎ ብዓድና መስለኒ። ከቢድ ስለ ዝኾነ እቲ መጎተ፣ እቲ ክበሃል ዝግብኦ ነገር ካብ ምግባር ክንቁጠብ የብልናን። ኦፍ ኮርስ ብዘተን ብሰላማዊ ኣገባብን ሓሳብ ብሓሳብን ክኾን ኣለዎ እቲ መጎተ። ኣብ መጨረሻ ግን ኣብነታት ግን ኣብ ቅድሜና ከዓ ዋድሕ እዩ ማለት እዩ። ብጣዕሚ ንፁር ዝኾነ ኣብነታት ኣለና። ኣብ መንነት ሃይማኖት ምናልባት እቲ ዝያዳ ተኣፋፊ ስለ ዝኾነ ብሃይማኖት ንዛረብ እምበር ኣብ መንነት ናይ ጉጅላዊ መንነት ግሩፕ ኣይደንቲቲ ሃይማኖት ይኹን ዓሌት ይኹን ቋንቋ ይኹን ካልእ መሰረት ዝገይሩ ዝኸይድ ፖለቲካ ኩሉ ግዜ ከማን ክድንጉ ክቕልጥፍ ይኽእል እዩ። ግን ትኽ ኢሉ ናብ እንተሓሸ እንተኸፍአ ከዓ ኣብ ህልቀት እዩ ዝኸይድ። ምክንያቱ መንነት ብመንነት እንዳጋጨወ ስለ ዝነብር ኣብ መጨረሻ ኩለን ኣብ መንነት ዝቆማ ሃገራት ኤውሮጳ ምናልባት ናይ ቅድሚ 300 400 ዓመት ስለ ዝኾነ ዋላ ንሕለፎ፣ ሕጂ ብዝቐረባ ግዜ ኣብ መንነት ዝመስረታ ሃገራት የለዋን። ዳርጋ ኣብ ኤውሮጳ ዩጎዝላቪያ ሓንቲ ኣብነት ነይራ። የላን። ሶቪየት ብላዕሊ ሽፋን ናይ ኮሙኒዝም እኳ ይሃለዎ እምበር ኣብ መንነት ዝቆመ ዩኒየን እዩ ነይሩ። ንሳ እውን የላን። ስለዚ ብፍላይ ንዓና ንምንታይ ኣገዳሲ ዝኸውን፣ ምናልባት ኣብ ናይ ታሪክ ወይ ኣብ ናይ ኣካዳሚ ጥራይ ከይንዝህብ፣ ንሕና ኤርትራውያን ኣብ መስርሕ ህንፀት ሃገር ዘለና፣ ናይ ስሉስ ዓለም ኣካል ዝኾንና ህዝቢ ንሃገርን ብዙሕ ሕሰም ከዓ ዝረኣና፣ ኩነታት ናይ ህዝብና ንፈልጦ ኢና። ሃይማኖት ይኹን ቋንቋ ይኹን ዓሌት ምንጪ ናይ ሰም ኣብ ታሪክና ኮይኑ ኣይፈልጥን እዩ። እንታይ ደኣ ምስ ፖለቲካ ተሓዋዊሱ ጥራሕ እዩ ምንጪ ናይ ህውከት ክኸውን ዝኽእል። ጎረባብትና እውን ከምኡ። ኣብ ኢትዮጵያ ሕጂ ፅቡቅ ክውዳእ ተስፋ ንገብር፣ ግን 27 ዓመት ዝኸደ ኤትኒክ ፖለቲክስ ኣበይ ገፁ ይመርሓ ከም ዘሎ ኢትዮጵያ ንርኢ ኣለና። ቅድሚኡ ሶማል ንርኢ ኣለና። ደቡብ ሱዳን ብግስ ከይበለት ንርኢ ኣለና። ሕጂ እቲ ዕልማናዊ ጥራሕ ምስ ብታሪኹ መዛዝኡ እኳ ካብ ቸርች እንተኾነ ሴኩላር ክንብል ከለና ሲቪካውን ኣብ ዜግነት ተመርኮሰ ማለት እዩ። ዕልማናውን፣ ምክንያቱ ሲቪክ እንድሕር ኮይኑ ከዓ ዕልማናዊ ክኸውን ኣለዎ። ተሓሒዝና ነምፅኦ ዘለና ኩሉ ጉጅላዊ መንነታት ዘጠቓለለ ኣበሃህላ ክኾነልና እዩ። ስለዚ ብሕፅር ዝበለ ኣዘራርባ እኳ ደኣ መሳርሒ ናይ ፖለቲከኛታት ካብ ምዃን ነፃ ስለ ዘውፅኦ ነቲ ሃይማኖት፣ እቲ ዕልማናዊ ስርዓት ዘምፅኦ ናቱ ፋይዳታት እንተላይ ብቐንዱ እውን ነቲ ሃይማኖት እዩ። ብቐንዱ ከዓ ነቲ ነፃነት እዩ። ምክንያቱ ነፃነት ክንብል ከለና ናይ እምነት ነፃነት እውን ስለ ዘጠቓልል ንነፃነት ዝሕውሕስ ስርዓተ መንግስቲ እዩ። ፅቡቅ ጌርካ ባዕልካ ኣብቲ ሕቶኻ እውን ብኸፊል ስለ ዝገለፅካዮ ክንዲ ምንታይ ወሲኸካ ርግፀኛ ኣይኮንኩን፣ ግን በዚኣ ከጠቓልል መስለኒ። የቐንየለይ ደጊመ። خلتك أستاذ سليمان شوية اللي بيبرك عليكم اللي هو دعلكم. دبري قلت له أمير علاء ومنه داود وأمريتال وسامدون. أمير هليك؟